እንዳሓለሙ ሕልሚ ቀትሪ ፈጺሙ ዘይከውን ከንቱ ሓሳብ ኣብ ጥሑን ምስ ጓይላ እናዘለሉ እግሪ ምስ ከበሮ ዘይራኸብ ተንኮል ተቐኒቶም ይመጹ እሞ ምምልላስ ኮይኑ እናወረዱ ደግና ማጦም ክሰግሩ ንዓሴል ክበሎ ክሰግሩ። ወይ ዜማና ኣብቲ ድረ ደስደስ ውራይና ዳስና ኣበባና መርድእ ኮይንዎ ኣሎ ነቲ ባና ሃገር ኣላትና ረኻቦት ሓሰነት ንዓና ንስዕማ ንኹሕላ ህይወት ንኸፍለላ ብስድራና ኣቲ ዕምበባ ዓዲ ዘይተመላኺት ባዕዲ ምሳኺ ኣለኹ ብደወይ ኣብ ሸር ኤንድ ኢንቫይት በሉ። ዳግማይ መስመር ቆሪፅና ካልኣይ ግዜና ንኣቱ ዘለና። ሸር ኤንድ ኢንቫይት በሉ ኢኹም። ሸር ኤንድ ኢንቫይት። መቃብር ስዉእ ክፍሕሩ ሕብሪ ዓይንኻ እናበሉ ከባርርዎ ንህዝበይ ኣብ ደመይ ስሩ ሰዲዱ ኣብ ታሪኽ ኣሎ ሰነደይ ዘረባን ትክን ደሮናን እንታይ ኣለዎ ክስማዕ ኣይረሳዕክዎን ትማሊ ከመይ ኣቢልካ ክርሳዕ። እንዳሓለሙ ሕልሚ ቀትሪ ፈጺሙ ዘይከውን ኮንካ ሓሳብ ኣብ ጥሑን ምስ ጓይላ እንዳዘለሉ እግሪ ምስ ከበሮ ዘይራኸብ ተንኮል ተቐኒቶም ይመጹ እሞ ምምልላስ ኮይኑ እናወረዱ ደግና ማጦም ክሰግሩ ዓሴል ክበሎ ክስሙ። ወይ ዜማና ኣብቲ ድረ ደስደስ ውራይና ዳስና ኣበባና መርድእ ኮይንዎ ኣሎ ነቲ ባና ሃገር ኣላትና ረኻቦት ሓሰነት ንዓና ንስዕማ ንኹሕላ ህይወት ንኸፍለላ ብስድራና ኣቲ ዕምበባ ዓዲ ዘይተመላኺት ባዕዲ ምሳኺ ኣለኹ ብደወይ ኣብ ሎሚ ሓለይቲ ክመስሉ ሰሚዐ ኣለኹ ክመኽሩ ኣይረሳዕክዎን ትማሊ መቃብር ስዉእ ክፍሕሩ ሕብሪ ዓይንኻ እንዳበሉ ከባርርዎ ንህዝበይ ኣብ ደመይ ስሩ ሰዲዱ ኣብ ታሪኽ ኣሎ ሰነደይ ዘረባን ትክን ደሮናን እንታይ ኣለዎ ክስማዕ ኣይረሳዕክዎን ትማሊ ከመይ ኣቢልካ ክርሳዕ። እንተደለኹ መሬት እንተደለኹ ባሕሪ እንተደለኹ ክብረት እንተደለኹ ፍቕሪ ንስኺ ዓደየ ዋናኺ ባዕለየ። እንተደለኹ መሬት እንተደለኹ ባሕሪ እንተደለኹ ክብረት እንተደለኹ ፍቕሪ ንስኺ ዓደየ ዋናኺ ባዕለየ። እንተደለኹ መሬት እንተደለኹ ባሕሪ እንተደለኹ ክብረት እንተደለኹ ፍቕሪ ንስኺ ዓደየ ዋናኺ ባዕለየ። ሕራይ ሰላም ደጊመ፣ ሰላም ሰላም፣ ከመይ ጸኒሕኹም? ሕጂ እውን ናይ ቴክኒክ ጉዳይ ኣጋጢሙ ጸኒሑ፣ ወፂና ጸኒሕና፣ ዳግማይ ተመሊስና ኣለና። ሸር ኤንድ ኢንቫይት ከዓ በልዎ። እታ ግዜ መታን ክንቁጥብ ምስቲ ግዜ ምድንጓይ ኩሉ ግዜ ዘራጊ ማይ እንከሎ ጽሩይ ማይ ናይ ስተ ስለ ዝኾነ። ሕራይ እምበኣር፣ ምናልባት እታ ሎሚ ምሸት ኣርእስትና ዘላ፣ ኩሉ ግዜ ወያነ ኢና ንብል። ምናልባት ኣብ ዝሓለፈ ኣስካሕካሒ ዝነበረ ኣብ ልዕሊ ህዝብና ዝተፈጸመ ኣብ ዓለም ንመጀመርያ ግዜ ምናልባት ሂትለር ክብሉ ንሰምዕ፣ ግን ከምዚ ዝፈጸመ ጉሪላ ናይ ደደቢት ርኢና ኣይንፈልጥን፣ ሰሚዕና እውን ኣይንፈልጥን። ምናልባት እዚ ናይ ደደቢት ንዘይፈልጦ መንግስቲ ይመስሎ ኸውን፣ ግን እዚ ጉሪላ ብእንጀራ ኳደር ኣቦታትና ኣዴታትና ሰልጢኑ ተመጊቡ ኣብ ትግራይ ሓኪሉ ዝነበረ ወይ ከዓ ንትግራይ ኢሉ ዝወፀ ማለት እዩ ብሓፂሩ። ብዝኾነ ግን፣ ምስ ዝሓለፈ ኣብ ልዕሊ ህዝብና ብኩናት ስለ ዝተሳዕረ፣ ብኩናት ስለ ዘይኮነሉ፣ ታንኮ ምርጫ ናቱ ኣብ ልዕሊ ህዝብና እዚ ኢልካ ክግለጽ ዘይክእል ማእለያ ዘይብሉ በደል ዝበደለ ጭፍራ ወይ ከዓ ጉሪላ ማሕበር ለማኖ ትግራይ። ኣቦና ስብሓት ኤፍሬም ቅድሚ 10 ዓመት እንታይ ኢሉ ነይሩ? ወያነ ኢሉ ብኩሉ ኩነታት ወይ ኩናት ማለት እዩ፣ ብሰማይ ብምድሪ ምስ ተሳዕረ ሕነ ሕነ ናይዚ ኣብዞም ኩሎም ቆልዓ ሰበይቲ ናትና ዘይተኣደነ በደል ፈጺሙ። ናይዞም ኩሎም ቆልዓ ሰበይቲ በደል ዝፈጸመ ግን ብመዓልታን ሰዓታን ወያነ ክትክፈሉ እያ ኢልና። እታ ሰዓት ሲ ኣኺላ ዶ? ሓቀይ ዋላ ከመይ ይመስለኩም? መድረኽ ንዓኹም። ነታ ቃል ሕጂ እውን ደጊመ ከስምዓኩም እየ፣ ናብኣ ክመልሰኩም እየ። ንኸይድ ኣለና እሞ ጽባሕ ከዓ ወረቐት ብዙሓት እግሩ ከዓ ኣብ ሰብ ዝዛረቡ እዮም፣ ጽቡቕ ዝፈልጡ እዮም። ኣብ መወዳእታ ከዓ ኤርትራ ኣብ ኢትዮጵያ ንምእታዋ ዝተወደአ መደብ ስለ ዝኾነ ነቶም ካልኦት ኣጽኒሖሞም ጥራሕ እዮም። እዚ እቲ ቀዳማይ ወራር እዩ። ቀዳማይ ወራር ወያነ ከቢድ ክሳራ እዩ ወሪድዎ። መብዛሕትኦም ተጋሩ እዮም ነይሮም። እቲ ካልእ ብዙሕ ኣይተሰለፈን። ወያነ ከዓ ነቲ ኣብ ውግእ ዝላዘየ እሞ ተመክሮ ኣለዎ ዝበሃል ናይ ትግራይ ሒዛ ክትመፅእ ጥራሕ እያ ደልያ። ከምኡ ስለ ዝኾነ በጠቓላሊ ክረአ ከሎ እቲ ክሳራ ዝያዳ ናብቲ ትግራዋይ ዝዘበለ እዩ። ኣብ ትግራዋይ ዝዘበለ ማለት እንታይ ማለት እዩ? መመሽካ ቅርሕንቲ፣ መመሽካ ጽልኢ ጥራሕ ዝፈጥር እዩ። ናብ እንጽርጽሮት ክደፍኣካ እዩ። ኣብ መወዳእታ ከዓ እቲ ቀዳማይ እንጽርጽሮት ብኸመይ ተገሊጹልና? ዝተሰዓርካ ውግእ ትገብሮ ነገር ምስ ዘይህልወካ፣ ሓደ ነፈርቲ ጌርካ ነስመራ ምድብዳብ፣ ኣብዚ እቲ ናይ ሓይሊ ኣየር ሓላፊ ተቐቲሉ፣ ተማሪኹ። ካልኣይ ከዓ እንድሕር ደኣ ብምድሪ ዘይከኣልካ ተደምሲስካ፣ እንድሕር ብሰማይ መጺኡ እቲ ፓይሎት ከዓ ወዲቑ ተታሒዙ፣ እታ ሓንቲ ሕነ ናትካ መፍደይ ደላካ ኣብዛ ቆልዓን ሰበይትን በዚኣን በዚኣን ደላ። እዚኣ ከዓ ከምታ ትማል ተዛረብናላ፣ እቶም በሊዕኩም ትርስዑ ትኽእሉ ኢኹም። እቶም በሊዖም ዝዝክሩ ግን ነዚ ክርስዑ ኣይኮኑን። እዞም ሰብ እዚኦም ናይዛ ዝገበርዋ እዚኣ ዋጋ ክኸፍልዋ እዮም። ውግእ ውግእ እዩ። ተቐተሉኻ ጽቡቕ፣ ጽፍርኻ ተውፅኦ ጽቡቕ፣ መድፍዕ ገይሮም ተደምሰሱኻ ተሓወሱኻ ጽቡቕ። ኣብ ገዛ እንዳ ሰብ ኣቲኻ ቆልዓ ሰበይቲ ምብስባስ እንድሕር ኮይኑ ግን ከምዚ እዞም ኣይሁድ ክሳዕ ሕጂ እህ ትብል ዘሎ ኣብ ልዕሊ ጀርመን ህዝቢ ኤርትራ ከምኡ ዓይነት መንገዲ መጺኡ። ቆልዓ ሰበይቲ ማይ ዘይብሉ ክሸየ እንዳተኸልከለ ብእተውሳት መጺኡ። እዚ ብመዓልታን ሰዓታን ክትከፍሎ እያ። እቶም ትርስዑ ድሓን ክትርስዑ ትኽእሉ ኢኹም። ህዝቢ ከም ህዝቢ ከም ጥርኑፍ መጻኢ ወለዶ ከዓ ብፍላይ ግን ዝርስዕ ኣይኮነን። ሕራይ ርኢኹማ ዶ? መዓስ እዩ ተዘሪቡ እዚ ቃል እዚ? 2009 ድሮ 9 ዓመት ገይሩ እዚ ቃል እዚ ቃል ሃዋርያ ቃል ነቢያት ኢልና እንተተዛረብናሉ ዝደፈርና ኮይኑ ኣይስምዓኒ። ምናልባት ሃይ ድበልኩም ተለኹም ዕድል ክበኩም እየ፣ እንተዘይኮነ ግን ባዕለይ እየ ክገልጽ ሎሚ፣ ምክንያቱ ግዜ እውን ስለ ዘየለ ክጽበየኩም ብዙሕ ኣይክእልን እየ። እንተለኹም ግን ክበኩም እኽእል እየ። ኦኬ፣ ኣይበልኩምን እውን የለኹምን። ምናልባት ሕጂ እውን እንተዘይደወልኩም ጽቡቕ፣ ምክንያቱ ነታ ግዜ ደላትኒ መታን ክንጥቀመላ ማለት እዩ፣ ደንጉየ ስለ ዝኣተኹ። ሕራይ፣ ምናልባት ኣቦና ጀነራል ስብሓት ኤፍሬም ነዚ ክብል ከሎሲ እንታይ ማለት እዩ? ከምቲ ዝበሎ ብሰማይ ኣይተኻእለን ህዝባዊ ግንባር፣ ብባሕሪ ኣይተኻእለን ህዝባዊ ግንባር፣ ብባይታ እውን ኣይተኻእለን፣ ብመሬት እውን ኣይተኻእለን ህዝባዊ ግንባር። እንታይ ክትገብር ኣለካ? ነቲ ህዝባዊ ግንባር ዝወለደ፣ ንወያነ ስረን ዕጥቅን ዘዕጠቐ፣ እንጀራ ኳደረ መጊቡ ኣብ ስልጣን ዘብፅሐ፣ ደቀይ፣ እዚኦም ዘይኩሎም ትግርኛ ተዛረብቲ እዮም፣ ዘይሕዋትና እዮም፣ ምስ መንግስቲ ኤርትራ ወይ ከዓ ምስ ህዝባዊ ሓይልታት እውን ስምምዕ ኣለዎም ኢሉ፣ እዚ ኩሉ ኣብ ምዕራብ ትግራይ ዝነበረ ህዝብና ዕጥቅን ስንቅን ናይ ወያነ። ወያነ ኣብቲ ዝነበረቶ ደደቢት ደንበ ናይ ኤርትራውያን እዩ። ብፀባሓ ኤርትራውያን፣ ብጠስሚ ናይ ኤርትራውያን፣ በታ ቅጫ እውን ናይ ኤርትራውያን እንተዘይኮይኑ፣ ከም መትከል ዝኾነ ገባራይ ትግራዋይ ንወያነ ክምግብ ዓቕሚ ይብሉን፣ ወያነ እውን ዕጥቅን ስንቅን ዋላ መግቢ ትብል እውን ኣይነበራን። እንጀራ ኳደረ ዝበሃል ነይሩ። ኳደረ በብ10 ኣብቲ ገዛውቲ ፋሕ ብሉ፣ በብ10 ከምኡ እዮም ብምልማን። ኳደረ እዩ ዝበሃል እዚ። ለሚንካ ኢኻ። ክንድዚ ተጋደልቲ ህወሓት መፂና እኒኤና እሞ፣ እስሩ እሞ ድራር ኣባኹም ኢና ግዛዕ ኢልና እሞ፣ ተራዳዲእኹም ድራር ሃቡና እንዳልካ ገዛ ገዛ ምዝዋር እዩ። እዚ እቲ ወያነ ንብሎ ዘለና ማለት እዩ። እዚ ኣብቲ ከባቢ ዝነበረ፣ ብፍላይ እዚ ደደቢት ከባቢ ማለት እዩ። እዚ ኩሉ እዚ ጨጓር ዳንጋ መሬት ብጣሻ ከሎ ወይ ከዓ ዱር ከሎ ህዝቢ ኤርትራ ዝጣየሶ ወይ ህዝቢ ኤርትራ ዝሃነፆ ዓድታት ማለት እዩ። እዚ ኩሉ ናይ ኣድያቦ ከባቢ ማለት እዩ። እጂ ወያነ እውን ኣብኡ ስለ ዝነበረት፣ ካልእ እውን ስለ ዘይነበረ፣ ደርጊ ውግእ ኣይነበረን ኣብዚ ከባቢ እዚ። ደርጊ ከም ቁማል እምበር ከም ሰብ ሓሲቡ ኣይፈልጥን እዩ፣ ነዛ ጭፍራ ወያነ ማለት እዩ፣ ነዛ ናይ ደደቢት። ምናልባት ኩሉ ግዜ ወያነ ድሓር መዓስ እዩ እዚ ሳላ ህዝባዊ ግንባር ማለት እዩ፣ ዕጥቅን ስንቅን እንዳሃብካ፣ ፖለቲካዊ ንቕሓት እንዳሃብካ፣ ንኹሉ ንፀላኢ ንምድምሳስ ስለ ዝኾነ፣ ስለዚ ሓቢርና ክንቃለስ ዝብል ኣብ ገለ ስምምዓት ማለት እዩ ነይሩ። ወላ እዚ ናይ ባድመ ንገዛ ርእሱ ድሕሪ ተጋድሎ ሓርነት ኤርትራ ምብትታን ማለት እዩ፣ ቤት ፅሕፈት ተጋድሎ ሓርነት ኤርትራ ባድመን ከባቢ ኩሉ እዚ ናይ ኣድያቦ ማለት እዩ ስጋብ እንዳሊሎ ምላሽ እዩ ነይሩ። ምናልባት ወያነ ኩሉ ግዜ ከምቲ ትዛረቦ ሓሶት ስንቆም፣ ሓሶት ዕጥቆም፣ ፀለመ፣ ጥፍኣት፣ ወላ ሓንቲ ነገር የብሎምን ኣብ ናይ ወያነ። ምናልባት ዝኾነ ትግራዋይ እንተለኻ ክበካ ክእል እየ፣ ኣነ ከምኡ ዓይነት ፈትየ እንተለኻ፣ ሓቂ ትፈልጥ እንተለኻ ክበካ ክእል እየ፣ ግን እንተኾነ ደው ኢልካ ክትማጎት ስለ ዘይክእል፣ ኣብዚ ግዜ እዚ ሓንቲ ግዜ ኲናት ከም ዝተኻየደ ኣቦታትና ነግሩ። ካብዚ ወያነ ተባታቲና ንደደቢት ገጻ እያ ከይዳ፣ ሓንቲ ግዜ እያ እታ ፈተና ነይራ። ብድሕሪኡ ዝኾነ ትግራዋይ ክተፈራርሖ እንተደሊኻ ቆልዓ ጀብሃ መጽያ ክትብሎ ኣለካ። ሕጂ እንታይ እዩ ነይሩ፣ ጀብሃ እንድሕሪ ሒዛትካ ብእዝንኻ ዓተር ቆልያ ትእትወልካ ብሉ፣ ብእዝንኻ ማይ ውዑይ ተፍልሓልካ። ጀብሃ ክንብሎ ከለዉ ልክዕ ከምዚ ህዝባዊ ግንባር ክትብሎ ከለኻ ደርጊ ድብህርር ጀብሃ እያ ንወያነ መፈራርሒ ነቶም ኣብኡ ዘለዉ ሓደ ክልተ ተጋሩ። ሕጂ እዞም ኣብዚ ከባቢ እዚ ምናልባት ቅድሚ ሕጂ እውን ገሊፅና ነይርና፣ ልዕሊ 200 ዝኾኑ ኤርትራውያን ጀብሃ ኢኹም ነይርኩም ኢላ መመሳመሲ ሃብታማት ሰብ ጸጋ ወያነ ደጥፈቶም እዮም። ሃብታማት እዮም። ኣቕሽሽቲ ከይተረፉ፣ ካህናት ማለት እየ፣ መሻይኽ ከይተረፉ፣ ዓለም ከይተረፉ፣ እሞ ከዓ ብጀካ ርሂፀ በላዕ ንዕኦም ዕጥቅን ስንቅን ኮይኖም ኣብቲ ድብፃሕ ደብፅሑ እዮም እዚኦም። እዚኦም ሕጂ ግን ብመሳፍንቲ ዶ ብጀብሃ ኢኹም ልኡኻት ተባሂሉ ግን ነቲ ንብረት ናቶም ንምውሳድ ነቶም ስድራ ቤቶም መመንዚዕኻ ንዕኦም ከዓ ክሳብ ሕጂ ተስካር ዘይተገበረሎም ቀዳማይ ካብዚኦም ተሓታቲ፣ ቀዳሞት ካብዚኦም ተሓተቱ ኣበይ ኣባ ፀሃየን ኣበይ ስብሓት ነጋን እዞም ብሂወት ዘለዉ ማለት እዩ። ካብቶም ኣረሜን ዝበሃሉ ኣብ ልዕሊ ህዝቢ ኤርትራ ግፍዒ ዝፈፀሙ እዮም። ኣብ ገባር እየ ዝብለኩም ዘለኹ። ኣብ ገባር ኣብ ልዕሊ ህዝቢ ኤርትራ እቶም ዝኸፍኡ ክፋእ ዝፈፀሙ እዮም። ታሪኾም ስኑድ እዩ። ምናልባት ናይ በዓል ሃፀይ መለሊ ክንብል ንኸውን፣ ናይ በዓል ገለገለ ምሻ ኣሎ ነዞም ንብሎም ማለት እዩ። ኣዊታት ገለመታት እዚ ብድምር ዘይኮነ ብውሽጢ ውሽጢ ኣብ ልዕሊ ህዝቢ ኤርትራ ግፍዒ ዝፈፀሙ እዞም ጉሪላ እዚኦም እዮም፣ ኣብ ስርዓት ናይ ትግራይ ማለት እዩ። ናይ ቀደም ዝነበረ ግዝኣት ከምዚ ዝረኣኹሞ ኢኹም፣ ኣቦታትና ሓደ ኢዶም ሓደ እግሮም ተቆሪፆም፣ ብድሕሪኡ ከምዚ ውሒልካ ጥሒምካ በዓል ኣበይ ኣቦና ማለት እዩ፣ ሓርበኛ ኣቦና ራስ ወልደ ሚካኤል ዘጥፍኡ፣ እዚ ኩሉ እዚ ከም ቀዳማይ ደረጃ ሸለል እናበልካዮ ዝኸይድ ዝኸፍአ ዝኸፍአ ግን እዚ ጭፍራ እዚ ጉድጓድ ኳዓቱ ሓደ ካብኦም ደምለጠ ንህዝቢ ኤርትራ ዝነግር ዝነበረ፣ ካብኦም ሓደ ደምለጠ ነቲ ጉድጓድ ቅድም ኳዓቶ እዩ ትበሃል፣ ነቲ ጉድጓድ ትኩዕቶ ኣብኡ ደቅስ ተባሂልካ ወይ ብከላሽን ትርሸን ወይ ከዓ ብሓመድ ኣብኡ ከለካ ትፅቀጥ። እዚ ንስድራ ቤት ከዓ ኣይንገርን እዩ። ተስካር ናቶም ኣይተገብረን። ኩሎም እዚኦም ዝብለኩም ሓወቦታትና ኩኑ ዋላ ኣኮታትና ኩኑ ዋላ ኩሎም እዞም ኣብኡ ዘለዉ ኤርትራውያን ብሓፈሻ ኩሉ ኤርትራዊ ሓቦኻ ኣኮኻ ስለ ዝኾነ ኢን ጀነራል እየ ዝብል ኣነ። ፈላሊኻ ምዝራብ ኣይፈቱን እየ፣ ሓወቦይ ኣኮይ ስለ ዝብል እየ። ሕጂ ኩሉ ግዜ እዚ እንታይ እዩ መስለኩም? እዛ ጉሪላ ንብላ ዘለና ወያነ ነዚ ኩሉ እዚ ገይራ፣ እዚ ምናልባት እዚ ኢትዮጵያዊ ዝብል መንነት ኣይደልይዎን እዮም ንሶም፣ ኢትዮጵያን እውን ከም ዘይኮኑ ኣብቲ ምጅማር ብረታዊ ቃልሲ ናቶም ንፁር እዩ። ወያነ ፀባብ ርእሳ ክብለና ከሎ ሓርበኛ ጀነራል ውጮ ወያነ ፀባብ ርእሳ ንትግራይ ኢላ ተቃሊሳ። ዋላ መሰረት ናቱ ኣነ ኢትዮጵያዊ ንኢትዮጵያ ኢሉ ተቃለሰ ድብል ትግራዋይ እንተሎ ማይ ክበካ ክእል እየ። ህዝባዊ ወያነ ሓርነት ትግራይ። እቲ ህዝባዊ ወያነ እዩ፣ እቲ ሓርነት ከዓ ንትግራይ ጥራይ። ንመን? ሰማይ ዝሃገርኩም ትግራዋይ ንኣዲስ ኣበባ ከይዱ ንመንግስቱ ሃይለማርያም ኣፍሪሱ ስልጣን ክሕዝ ገለመለ ትግራዋይ ከምኡ ሕልሚ ይነበሮ። ሕልሚ ዝበሃል ኣይነበሮን፣ ዓቕሚ እውን ኣይነበረን። ምኽንያቱ ንሳቶም ኩሉ ግዜ ከምዛ ዝረኣኹሞም ከም ሽሾ ኣብዘን ዝነበረ 17 ዓመት ልዕሊ 70,000 80,000 ከሲሮም እዮም። ወላ ሓንቲ ነገር የለን። ስንኩላት ናቶም ኣይቁፀሩን እዮም፣ ስዋኣት ናቶም ኣይቁፀሩን እዮም፣ ኣይፈልጥዎም እዮም። ወላ ሰነድ ኣባጋግሳ እውን የለን። ከምዛ ዝበልኩኹም ግን ምናልባት ኣብቲ መነባብሮ ሓሪምዋ ዝወፀት ንበረኻ ገለመለ፣ ሕጂ ምሁር ዝበሃል ኣይነበረን፣ ናይ ፖለቲካዊ ንቕሓት ዝበሃል ኣይነበረን፣ ጎስጓስ ናይ ፖለቲካ እውን ኣይነበረን፣ እንታይ ዝመስል ገድሊ እውን ኣይነበረን። እታ እንኮ ዕላማ ግን ነቲ ሓደ ሓደ ትግሬ ቅማል ኣሚሉ ዝሰደሎም ዝነበረ ከም ሽፍታ ገለ መሲሉ ዝሰደሎም እንተዘይኮይኑ ንወያነ ጎማ እግራ ኢሉ መንግስቱ ሃይለማርያም ኩሻዕ ኣቃጫ ትፃወተላ እዩ። ዳሕራይ ግን ንዓበየት ምስ ከደት እንታይ ኢልዋ እንድሕር ሪኢኹም፣ ንዓበየት ምስ ከደት ሳላ ህዝባዊ ሓይልታት ወላ ሳላ ህዝባዊ ግንባር ማለት እዩ፣ ሻዕብያ ኢልዎም ንወያነ ኣፅዋር ዘይኮነ ስረ ኣዕጢቓቶም ኢሉ። ምኽንያቱ ኣብቲ ስርሒት ንገዛ ርእሱ፣ ኣብቲ ስልቲ ንገዛ ርእሱ ተማሂሮም ብኸምኡ ኸዓ ወሃቢ ደገፍ ዝበሃልካ ናትና ኣሎ። መካናይዝ ኩሉ ግዜ ካብ ወያነ ተፈልዩ ኣይፈልጥን። ወሃቢ ደገፍ ዝበሃል ኣሎ ኣብቲ ፅንኩር ኩነታት ንሽረ ንገዛ ርእሱ። ልዕሊ 200 ሰማእታት ኣለውና ኣብ ሽረ። ነዚ ዝኾነ ኤርትራዊ ዝፈልጦ ተጋዳላይ ህዝባዊ ግንባር ዝፈልጦ እዩ። ልዕሊ 200 ሰማእታት ኣለውና ኣብ ሽረ። ወያነ ኣብ ሽረ ጥራይ እያ ተቓሊሳ። እዚ ውዕሎ ደብረ ታቦር ዝበሃል ህዝባዊ ግንባር ሰርሐቶ ታሪኽ እዩ። ውዕሎ ደብረ ታቦር ትብሎ ህዝባዊ ግንባር ሰርሐቶ። ናይ ኣሱሳ ንብሎ ዘለና እዚ ውዕሎ ህዝባዊ ግንባር እዩ። ወያነ ኣብኡ ምስ በፅሐት ኩሎም ብረት ናቶም ኣራጊፎም ካብዚ ንላዕሊ ኣይንኸይድን ኢና ኢሎም ነቲ ናይ ሽረ ምዃን ምስ ኣበዮም ሓይልታት ናትና እንታይ መካናይዝ ናትና እዮም ከይዶም ኣውፂኦሞ ንሽረ። ልዕሊ 200 ሰማእታት ኣለውና ኣብ ሽረ፣ ሽረ እንዳስላሴ። እዛ ሽረ እንዳስላሴ ትሪእዋ ዘለኹም። ከምኡ ኢሎም ክዛረቡ ግን ሰሚዕኹም ትፈልጡ? ኣይፈልጡን እዮም። ንሕና ሻድሻይ ወራር ከይድና፣ እቲ ሓሶት ናቶም እዩ። ትማል ትማል እንደገና ንፈንቅል ንሕና ኢና ናፃ ኣምፂና፣ ወያነ ጎማ እግራ ተባሂሉ። ነቲ መምህርካ ንዓማ ሓደ ኣብዚ ኣሎ። ኩሉ ሻዕ መቸም ዓጋመ ናይ ቢተወደድ ስእሊ እንድሕር ገይሩ ኤርትራዊ ዝመስሎ። ሓንሳብ ከይርብሸኩም ኢለ እየ ቅንጥሮ። ኣብ ምግላፅ ኣነ እኳ ኣይፈቱን እየ፣ ግን ዓቕሊ የብልኩምን። ከይተንፀርፅሩ ኢለ እየ። ኣራይ፣ ከይተንፀርፅሩ ኢለ እየ ንዕኦ ክንጥረልኩም ስለ ዘለኹ ነዚ ህዝባዊ ኤርትራዊ ዝብል ሓሳዊ። ሕጂ ኩሉ ግዜ እዚ ኣብ ወያነ ንብላ ዘለና ከምዚ እቲ ናታ ቅርፂ ኣቃውማ ነይሩ። እዛ ኣቃውማ ናታ ከምዚ ዝረኣኹሞ ግን ኩሉ ግዜ ኣብ ክሕደትን ጥልመትን ካብ ኣቦታትና እዩ። ከም ናይ በዓል ራእሲ ወልደ ሚካኤል ንሓማሴናይ ንደርሆን ንኣድግን እኽሊ ሂብካ ንሓመሳላይ ምሒልካ ጥሒልካ ካህን ናቶም ከይተረፈ እዩ ምሒሉ። ጳጳስ ናቶም ከይተረፈ እዩ ምሒሉ። ኣቦና ራእሲ ወልደ ሚካኤል ንሞት ክፍረድ ከሎ እታ ለዋህ ትበሃል እታ ካህን እሞ እዚ ኩሉ ከምዚ ሒልና ዝተበለስ ዕድመ ስልጣነ ኢልዎ። ዕድመ ስልጣን ኣብ ማእሰርቲ ነይሩ። ጅግና ራእሲ ወልደ ሚካኤል ግን ኣብኡ ኣይሞተን። ድሕሪኡ ንዓ ዓድኻ ተኢሎሞ ድሕሪ ደጊም ዓደይ ኣይርእየንን ህዝበይ ኢሉ ነቲ ምምራኽ ኤርትራዊ ኒሕ ስለ ዘለዎ ኣይደልን ኢሉ ኣገልጋሊ ቤተክርስትያን ኮይኑ ኣብ ኣኽሱም እዩ ተቐቢሩ። ምናልባት ኩሉ ግዜ እዚ ሕጂ ንሕና ክንሪኦ ከለና እቲ ናይ ቀደም ታሪኽ እንታይ ይመስል ነይሩ፣ ሕጂ እውን ናይ ታሪኽ ደርከብናሉ ግን ብሕፅር ዝበለ ኣቦና ስብሓት ኤፍሬም እንታይ ኢሉ ንህዝቢ ኤርትራ ኩሉ ግዜ ምናልባት እዛ ወያነ ንብላ ኣብኡ ምስ ኣብፅሐት ነቲ ጥልመት ክሕደት ከምዚ ዝረኣኹሞ ንዓለም ኣኪባ ብዕቢዕ ኢላ ክነጥፍኦም ኢና ከምዚ ናይ መንግስቱ ሃይለማርያም ናይ ኣቦሓጎታቶም ናይ ኣቦታቶም ማለት ብሓፂሩ ክንደይ ተሃዲድ ከምዚ ኣቦና ስብሓት ኤፍሬም ኣብ ቀዳማይ ወራር ወያነ እታ ትግራዋይ ትበሃል እያ ተሳቲፋ። እታ ትግራዋይ ከዓ ሓያል ተባሂላ ጥራሕ ደይኮነሲ ንሕና ብሓይልና ኣርኢና ኩሉ ግዜ እታ ስልጣን ትበሃል ንትግራይ ጥራይ ክትኸውን ነቲ ኣምሓራይ እውን ጠቕላላ ኣብቲ ናይ ወታደራዊ እምነት ስለ ዘይብሎም ማለት እዩ። ሕጂ ምናልባት ኩሉ ግዜ እዚ ከምዚ እናበለ ምስ ከደ እዛ ዝረኣኹሞ ማለት እዩ እቶም ምሩኻት ባዕለቶም ዝዛረብዎ ኣቦና ስብሓት ኤፍሬም ከምዚ ድብሎ ፀንሐ ኩሉ ግዜ ሕጂ ኣብ ልዕሊ ህዝቢ ኤርትራ ግፍዒ ክወርድ ኣሎ። ካብ ኣዲስ ኣበባ በሪርካ ካብ መቐለ በሪርካ ነዚ ስረን ዕጥቅን ኮይኑ ዘምፃልካ ህዝቢ ኤርትራ ሰማይ ዝሃገርኩም ኣብ ርእሲ ከተማ መፂኻ ቆልዓ ሰበይቲ ምድብዳብ ማለት እዩ። ኣይተኻእለን ብኡ እውን ብህይወተን ከለዋ ተታሒዘን ነፈርቲ ኣይተኻእለን። ታንክታቶም ብህይወተን ከለዋ ተታሒዘን ነፈርቲ እውን ተማሪኸን ኣብ ዓልቴና መረብ ሰቲት ኣይተኻእለን። እዚ እንታይ ክግበር ኣሎ? ነቲ ኣብኡ ዘሎ ህዝቢ ኤርትራ ነቲ ጅግና ዝወልድ ማለት እዩ። ነታ ዋዕሮ ትወልድ ኣደ፣ ነታ ፋረስ ትወልድ ኣደ፣ ነታ ኣንበሳ ትወልድ ኤርትራዊት ኣደ እንታይ ክትገብር ኣለካ? ክተፅንት ኣለካ። ብፖለቲካዊ ኹን ብቆጥባዊ ኹን ንህዝቢ ኤርትራ ንምፅናት ውሃ ተባሂሉ ኣብ ኣዲስ ኣበባ ዝነበረ፣ ኣብ ጎጃም ዝነበረ፣ ኣብ ናዝሬት ዝነበረ ቋንቋ ላህጃ ትግርኛ ዘይዛረብ ኣብኡ ተወሊዶም ዝዓበዩ ኤርትራውያን ኣቦታትና እዮም። ነዚኦም ኩሉ ህዝቢ ትግራይን መንግስቲ ትግራይን ጅሆ ኮነ ኢሉ ተተሓሒዝዎ። እንታይ እዩ ተተሓሒዝዎ? እንታይ ተጠቒሙሉ? ነዚ ኣጠቓቕማ እዚ እንታይ ኢልዎ? እዚ ሓማሸናይ በፃዋውዓ እየ ዝብለኩም፣ ካልእ ጌርኩም ከይትርድዎ፣ ከምኡ እዩ ዝበሃል። ኤርትራዊ ገለ መለ ኣይፈልጦን እዮም ንሳቶም። እዚ ሓማሸናይ ወዲኡ ውለድ እዩ፣ ከበቦኡ ውለድ እዩ እንዳበልካ ነቶም ኣብኡ ተወሊዶም ዝዓበዩ ቆልዑ መቓቒልካ፣ ነቶም ኣብኡ ዝዓበያ ኣዴታት መቓቒልካ፣ ንህዝብና እንታይ እዩ ፋሕ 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 ብሎ 90,000 ህዝብና እንታይ ገይሩ? ስጋብ ሕጂ ኣድራሽኡ ዝጠፍአ ማለት እዩ። ነዚ ጥራይ ዝርኢ ሰብ ግን ኣሎ። ምናልባት ኣማዓዲኹም ገለ ኣሕዋት ኢና ገለ መለ ትብሉ፣ ኣነ ደመይ ዝፈልሓኒ ኣማዓዲኹም ትርእዩ። እዚ መንግስቲ ትግራይ እዩ ከምኡ ገይርዎ፣ እዚ መንግስቲ ህወሓት እዩ ከምኡ ገይርዎ። ህወሓት ኣይኮነን ከምኡ ገይርዎ። መንግስቲ ከምኡ ይገበረን። ህዝብን መንግስትን ትግራይ፣ ህዝብን መንግስትን ትግራይ ኣብ ልዕሊ ህዝቢ ኤርትራ ዝፈፀሞ ወራር ማለት እዩ። እዚ ወራር እዚ ከዓ ንዓና ንምፅናት እዩ፣ ንዓና ንምድኻም እዩ። እታ ሕልሚ ናቶም ሕልሚ ዓባይ ትግራይ እያ። ኣብዚ ኩሉ ቆልዓ ሰበይቲ ዝወረደ ግን መንግስቲ ኤርትራ እውን ዘይሓመሉ ኣይኮነን፣ ህዝቢ እዩ። መንግስቲ ኤርትራ ዘይሕተተሉ ኣይኮነን፣ ህዝቢ እዩ። ነዚ ኩሉ እዚ ዝተፈፀመ በደል ጥራይ ትርእዩ ሰባት ግን ኣለኹም። እዚ ኩሉ ጋሽ ባርካ በዓል 600 ከብቲ ጥራይ እዩ ዝተረፈሉ። ጥራይ እዩ ተሪፉ ከይመስለኩም፣ ዋናታተን ከማን ብተጋሩ ዝተቐትሉ ኣለዉ። ሳልሳይ ወራር ካብ ባድመ ትሒዝኩም ኩሉ እቲ ዓድታት ክንደይ ኢለ ክጠቕሰልኩም፣ እቲ ከባቢ ብምሉእ ሻምብቆ ዘሎ፣ ተኾምቢያ ዓዲ በርበረ ዘሎ፣ እዚ ብምሉኡ ባሮንቱ ዘሎ፣ እዚ ብምሉኡ እዚ ብተጋሩ ዝተዘምተ እዩ። መንከሽከሽ ናይ ኣደይ ኣይትረክብን ኢኻ። ፈርኔሎ ናይ በዓል ማማ ኣይትረኽቦን ኢኻ። ምርኩስ ናይ በዓል ኣቦይ ኣይትረኽቦን ኢኻ። የለን፣ ኩሉ መቐለ ከይዱ እዩ። ኩሉ ንኣኽሱም ከይዱ እዩ። ኩሉ ንተንቤን ከይዱ እዩ። ስቲል ስጋዕ ሕጂ ሕቖኦም ኣብ ኮፍ ኢለን ኣለዋ። በዓል ባድመ፣ ሸራሮ ከባቢ፣ እዚ ኩሉ እዚ ምዕራብ ትግራይ ማለት እዩ። እዚ ህዝቢ እዚ ክሳብ ሕጂ ብጭፍራ ወያነን ብኣሳሰይቲ ናቶምን በቲ ህዝቢ ማለትን እዩ ዝወረደ ግፍዒ። ናይዛ ኩላ ግን ኢልዋ ኣቦና ስብሓት ኤፍሬም፣ ወያነ ብሰዓታን ብዕለታን ክትፍደያ ትብል ናብታ ርእስቲ እየ ክመልሰኩም ደልየ። ኣስፍሕ ኣቢለ ከረዳእኩም ስለ ዝደለኹ እየ። ግዜኣን ሰዓታን ግን ኣኺላ ዶ? እወ ኣኺላ። መዓስ ዳይ ኣኺላ? ብኸመይ ዳይ ኣኺላ? ድሕሪ 9 ዓመት ኣኺላ። ኣብ 9 ዓመት ግን ጥራይ እንዳ ቤተክርስትያን እንዳኸድካ እንዳጸለኻ ኣይኮነን፣ መስርሕ ኣለዎ። መምህር ወያነ ህዝባዊ ግንባር፣ መምህር ህዝቢ ትግራይ ህዝቢ ኤርትራ እዩ። ኣባት ነፍሲ ህዝቢ ትግራይ ህዝቢ ኤርትራ እዩ። ገባርን ሓዳግን ፈታሕን ኣሳርን ህዝቢ ኤርትራ እዩ ናይ ትግራይ። ንትምክሕቲ ኢለ ኣይኮንኩን። ዝኾነ ትግራዋይ ተለኻ ማይክ ክበካ ክእል። በፋጣጥራና ንፋለጥ ኢና፣ ጎረባብቲ ኢና፣ ኣተሓሳስባኹም ንፈልጦ ኢና፣ ኣተሓሳስባና ንፈልጦ ኢና፣ ስነ ምግባርኩም ንፈልጦ ኢና፣ ስነ ምግባርና እውን ስለ ንፈልጥ ኢና። ጅግንነትናን ጅግንነትኩምን ስለ ንፋለጥ እዩ። እቲ ጅግንነት ዝበሃል ኣባኹም የለን፣ ዝተሰነደ ታሪክ የለን፣ ከምዚ ኩሉ ግዜ ንዛረቦ ማለት እዩ። እዚ ኩሉ ኣብ ልዕሌና ዝተፈጸመ ናይ ቆልዓ ሰበይቲ ግን ወያነ ኢና ንብል ዘለና። መን እያ ወያነ? ወያነ ንትግራይ ዝሓቆፈት እዛ ወያነ ንብላ ዘለና ካብ ደደቤት ዕጥቅን ስንቅን ጌርና ባዕልኺ ኢትዮጵያዊት ክትኮኒ ኢኺ፣ ባዕልና ኣለናልኪ ብጎንኺ፣ ባዕልና ኢሎም መካናይዝ ሒዞም መሪሖም ኢትዮጵያ ከምዚ እዩ ዝመስል፣ ኣዲስ ኣበባ እኮ ከምዚ እዩ ዝመስል፣ እዚ ኸማን እኮ ንስኻትኩም ኢትዮጵያውያን ስለ ዝኾንኩም ንዓኹም እውን ይግባኣኩም እዩ። ከም ሃገር ንስኻትኩምን ኢትዮጵያውያን ክትኮኑ ኣለኩም። ንህዝቢ ኢትዮጵያ ክትመርሑ እንድሕር ኮንኩም ከዓ ንሕና ኣብ ጎንኹም ኣለና። እዚ ሎባ ህዝባዊ ግንባር። ኣብዛ ኣራት ኪሎ ትበሃል ስልጣን ደደየበ ህዝባዊ ግንባር እዩ። ትግራዋይ ኣለኻ ማይክ ክበካ ክእል እየ። ዋላ ሓሱ ኣይትሓሱ፣ በቲ ሓሶት ናትካ በቲ ሓቂ ናተይ ኣነ ክረትዓካ ክእል እየ። ነዚ ኩሉ ዕጥቅን ስንቅን ዝገበረ መካናይ ስጋዕ 96 እየን ናትና ንጽሕፈት ናይ መለስ ዜናዊ ዝሕልዋ ነይረን። ስጋዕ 96 መካናይዝ ናትና እዮም ዝሕልዎ ነይሮም። ፍሉያት ሓይልታት ናትና እዮም ዝሕልዎ ነይሮም። ምኽንያቱ ወያነ ኣብቲ ቦታ እቲ ጸልማት እዩ፣ ንዓኣ ኣይትፈልጦን እያ። እቲ ኣብኡ ዝነበረ ዕጥቂ ናይ በዓል ኦነግ ዝበሃል ናይ በዓል ኦሮሞ ዝነበረ ንዕኡ ክትጸሮ ስለ ዘይትኽእል ሓይሊ ክህሉ ድልያ ኣለዎ። ሓይሊ ኸዓ ሓይሊ ህዝባዊ ግንባር ጥራይ ንዓ ከብጽኣ ዝኽእል። መለስ ካብቲ ዝረኣኹሞ መጺኡ ወያነ፣ ኣሃ፣ ኣብ ኣስመራ መጺኡ። ኣዴታት ኤርትራ፣ ኣሃ፣ ቁስልኽን ኣይትሕኸኻ። ደርጊ ፈኪሩ እዩ፣ ቤዕቤዕ ኢሉ እዩ። መን ከም ዝሰዓረን መን ከም ዝተሰዓረን በዓልና ርኢና ኣለና፣ ቁስልኽን ኣይትሕኸኻ። ቁስለን ከይሓካ ነስመራ ኣዴታት ድሕሪ 6 ዓመት 7 ዓመት ከኣ ኣብ ልዕሊአን ነተን ከምኣ ዝበለት ኣዴታት ከኣ ቁምብላ ደርቢለን ከይዱ። እዚ እቲ ወያነ ዝበሃል። ኣብ ወታደራዊ ከምቲ ዝበሎ ኣቦና ስብሓት ኤፍሬም፣ እንተ መንጠሉኻ ጽቡቕ፣ እንተ ቆልዑኻ ጽቡቕ፣ እንተ ቀልዓኻዮም ጽቡቕ። ወታደራዊ ወታደራዊ ኩሉ ግዜ። ኣብ ሲቪል ግን ከምዚ ዓይነት ግፍዕን ዝፈጸመ እዚ ጉሪላ ናይ ትግራይ ናይ ደደቢት እንታይ ክትገብሮ ኣለካ? ቅድም ቀዳድም ኣብታ ደብጻሕኻዮ ኣራት ኪሎ ካብኣ ክተውርዶ ኣለካ። ቅድም ካብኣ ክተውርዶ ኣለካ። ክተውርዶ እንድሕር ኮንካ ከዓ ስቕ ኢልካ ሰብ እናኸፈልካ ኣይኮንካን። ከምታ ብስልጣን ሰላሕታ ደደየብካ ብሰላሕታ ክተውርዶ ኣለካ። ሓይሊ ኣብይ ኮነ ሓይሊ ምዕራባውያን ኣይኮነ። ኣብ ኣራት ኪሎ ነይሩ፣ ካብ ኣራት ኪሎ ንደደቢት ምውራዱ ህዝባዊ ግንባር ኣውፂሖ ንህዝባዊ ግንባር ናብኡ ምውላድ ናይ ግዜ ሕቶ ጥራይ ነይሩ። ምኽንያቱ ባዕልኻ ዝሰርሓኻያ ገዛ ንምፍራስ ኣይፅግመካን። ባዕልና ዝሰርሓናያ ጭፍራ ጉሪላ ትግራይ ንትምክሕቲ ኣይኮነን፣ ኣቦታትና እዮም ዝኹሉ። ዋላ እቶም ሲቪል ኣቦታትና በዲሎምና እዮም። ኣብ ሓደ ገዛ 20 ቆልዑ እንዳዕበዩ ናይ ተጋሩ እዚ ኩሉ እዚ መከራ ወሪድና ዘሎ ኣቦታትና እውን እኮ ሓምዮም እዮም። ሰለስተ ጓሶት ናይ ኣጣል ኣለዉ፣ ሰለስተ ጓሶት ናይ በጊዕ ኣለዉ፣ 10 ጠሓንቲ ናይ ገዛ ኣለዋ ኣዴታት። ብ800 ድልምና ዝነበራ ኣዴታቶም ኣነ ንክምካሕ ኢለ ንድኽነት ኢለ ኣይኮንኩን፣ ግን ኣብቲ ዝነበርዎ ግን ጽቡቕ ዝገበረሎም ህዝቢ ኤርትራ እዩ። ከምዚ ሕጂ ንህዝቢ ሱዳን ንሕና ነመስግኖም፣ ንህዝቢ ኤርትራ ከመስግንዎ ግቦም። ንህዝቢ ሱዳን ነመስግኖ ኢና ንሕና። ኣብ ጽንኩር ኩነታት ህዝብና ስጋዕ ሕጂ ኣብ ሱዳን ተዓቂቡ ዘሎ። ህዝቢ ሱዳን ንዓና ሓላይና፣ ሓብሓቢና እዩ፣ ኣዕቋቢና እዩ። ከምኡ ኸ ኢና ነርና ንሕና ንምባል እየ። ኣነ ንትምክሕቲ ንሃብቲ ንድኽነት ኣይለ ክምካሕ ኣይክእልን። ኣብ ትምክሕቲ ናይ ሃብትን ድኽነት እውን ኣነ ተጃሂረ ኣይፈልጥን እየ፣ ክጀሃርካ ኣይደልን። ንስራሕ ዘይተዓደለ ሓንጎል ኩሉ ግዜ ንድኽነትን ንለመናን ከዓ ባህርያዊ እዩ ኩሉ ግዜ። ነዞም ከምዚ ዝገበረሎም ህዝቢ ግን ቀዳሞት ግን ነዚኦም ክጸንቱ ኣለዎም እዮም። ንሓማሸን ከየጽነትካ ሰላም የለን። እቶም ምሩኻቶም ኣብኡ ኣለኹም። ቅድም ንህዝቢ ኤርትራ ክተጽንቶ ኣለካ፣ ምክንያቱ እቲ ስልጣን ክትግብቶ እንድሕር ኮንካ። እምበኣር እዚ ካብ ኮነ፣ እዚ ሰዓቱ ዶ ኣኸለ? ኣቦና ስብሓት ኤፍሬም ዝበሎ ወይ ጀነራል ስብሓት ኤፍሬም ዝበሎ ሰዓቱ ኣኺሉ። ካብ ድሮ እንኳን ካብታ ድረኣ ናይ ኣዲስ ኣበባ ሰሪቖም ሰራሪቖም ፓላሶ ዝነብሩላ ዝነበሩ ንእሽተይ ዓባይ ዘይኮነት ወይ ከዓ ስዑዲ ዝነበረት፣ ካብኣ ናበይ ኣቢልዎም? ናብታ ተወሊዶም ዝዓበዩላ፣ ለሚኖም ዝዓበዩላ ትግራይ ከም ዝእከቡ ገይርዎም። ኣኺላ ዶ ሓቀይታ ሰዓት? እወ። ኣብኡ ምእካብ ጥራይ ግን ኣኻሊ ድዩ? ኣይኮነን። ይሃልዉ ይሙቱ ኩሎም ኣብ ትሕቲ ቀይዲ ክኣትዉ ኣለዎም። ኣብ ትሕቲ ቀይዲ ክኣትዉ ኣለዎም። እዞም ኩሎም ኣብ ልዕሊ ህዝቢ ኤርትራ ገበን ዝፈጸሙ መራሕቲ ትግራይ፣ ካብ ኣባ ስብሓት ነጋ ጀሚርካ፣ ካብ ጀነራል ጻድቃን ጀሚርካ፣ ካብ ኣባይ ጸሃየ ጀሚርካ፣ እዚ ሕጂ ዘሎ ንገረ ኣነ ብኤርትራዊ እንዳበለ እዚ ድሽቅጥ ሕጂ ተታሒዙ ዘሎ ኣብ ቀይዲ በሎ፣ እዚ ኣረሜን፣ ሽሙ ከማን መን እዩ? ገብረ ህይወት ዲኹም ትብልዎ ዋላ እዚ ስምኦን፣ በረኸት ስምኦን ማለት እዩ። ሓደ ካብቶም ኣረሜን ኣንጻር ህዝቢ ኤርትራ፣ ንህዝቢ ኤርትራ ምጽናት ዝዓጠቐ እዩ። እዚ ክስዕስዕ ኣለዎ። ኣብ ትሕቲ ቀይዲ ካብ ዝኣቱ ክንደይ ገይሩ? ኣዋርሕ ሓሊፉ እዩ። ምናልባት ሕጂ ተኣሲሩ ኢልና ንዛረብ። ገንዘብ ናቱ ከም ዘይወስድ ተገይሩ፣ ካብ ቦታ ናብ ቦታ ከም ዘይንቀሳቐስ ተገይሩ፣ ውዒሉ ሓዲሩ ኣብ ቀይዲ ክኣቱ ምዃኑ ካብ ዘረብኡ ርኢኹሞ ኢኹም። ሻዕብያ እያ ከም ትገብረና ዘላ፣ እስያስ ከምዚ ምኽኻድ ከሊእኒ፣ እስያስ ከምዚ ገይርኒ፣ ኣብ ደገ ዘሎ ገንዘብ እንኳን ኩሉ ኣብ ትሕቲ ቀይዲ ኣትዩ። ስእልካ ከይመስለኩም። ኣብ ትሕቲ ቀይዲ ኣትዩ እዩ። ሰዓትን ግዜኡን ስለ ዝኣኸለ ኢና ንብል ዘለና ሕጂ። በረኸት ስምኦን ስለ ዝተታሕዘ፣ ስለ ዝተኣስረ። በረኸት ስምኦን ሻሃኒ ዝገብሮ ነገር የለን። ኣቦይ ስምኦን ከምዚ ደኣ እሞ ኣቦይ ስብሓት ኣብ ስሪኡ እንዳሸነ ድኸይድ ዘሎ ገልደምደም ኢሉ 30 ቋንቋ ከም ዘይክእሎ ዘርፎር እንዳበለ ድኸይድ ዘሎ ዝረኣኹሞ ዋጋ ዘይብሉ ዝተጓሕፈ እዩ። ብደም ኤርትራውያን ግን ዝተሓጽበ እዩ ሰብኣይ። ደቁ፣ ደቁ፣ ደቁ ግን ክቑሕሙ ኣለዎ ብናተይ ርእይቶ እዩ። ደቁ፣ ደቁ፣ ደቁ ስብሓት ክቑሕሙ ኣለዎ። ምኽንያቱ እዚ ዘርኢ ናይ ትግራይ ኣብ ልዕሌና ዝገበሮ ገበን ማለት እዩ። ኣብ ልዕሌና ዝገበሮ ኣበስ ማለት እዩ። ኣበይ ስብሓት፣ ኣበይ ፀሃየ፣ ፃድቃን፣ እቶም ጀመርቲ ዝበሃሉ ናይ ትግራይ ብምልኦም እዚኣቶም ኩሎም ተሓተቲ እዮም ኣብ ልዕሊ ህዝቢ ኤርትራ ብደም ንንጹሃን። ናይ ነዞም ንጹሃን ተሓተቲ እዮም። ወያነ ብግዚኡን ሰዓቱን ከዓ ክትረኽቦ እያ። እቶም በሊዕኹም ትርስዑ ክትርስዑ ኢኹም፣ እቶም በሊዕኹም ዘይትርስዑ ከዓ ከም ሰነድ ክትሕዝዎ ኢኹም። ኣይንርስዖን ኢና። ከምዞም ኣይሁድ እንዳሉ ዝነብሩ ዘለዉ በዞም ናይ ጀርመን ሂትለር፣ ንሕና እውን ከምኡ እኮ ኢና። ንምንታይ ኢኹም ወያነ ተልዕልዎም ትብለኹም ተመጻደቕቲ ገለ መለ? ንውሉድ ወለድ ኣይንርስዖን ኢና። ሕማቕ በደል ዝበደለካ ኣይትርስዖን ኢኻ። ምኽንያቱ ከምዚ ኣቦታትና ዝብልዎ ወጋኢ ረሳዒ ተወጋኢ ግን ኣይርስዕን እዩ። ተወጋእትን ተበደልትን ስለ ዝኾነ ኣይንርስዖን ኢና። ስለዚ እዚ ሰዓት ኣኺሉ ዘሎ ናይ ወያነ፣ እዚ ስብዓት ናይ ኣኺሉ ዘሎ፣ ገዲፍናዮ ኢና። ኣንቱም ኢሳያስ በጃኹም ግደፍዎ። ሕወሓትን እሞ ረሲዓቶ እያ፣ ህዝቢ ትግራይ እሞ ረሲዕዎ እዩ። ኣብዚኣ ሕጂ ነጥቢ ኣነ ከትሕዘኩም እዩ። ንስብሓት ዋላ ነቲ ኣበይ ፀሃየ መታን ክፈልጦ። ወያነስ ረሲዓቶ እያ። ወያነ ቅረ ኢላትልኩም እያ። ህዝቢ ትግራይ እውን ረሲዕዎ እዩ። እንታይ እዩ ገይሩ ህዝቢ ትግራይ? ንሕና እንታይ ገይርናዮ? ንወያነ ዳኣበስናዮ ኣሎ? ንህዝቢ ትግራይ ዝዘመትናዮን ዳኣበስናዮን ኣሎ? እንታይ ስለ ዝገበርናዮም ዳኣ ሰብ ክቆየሙና ንዓና? ከመይ ገይሮም እዮም ክቆየሙና? ወያነ ኣይቀየመናን እዩ ንዓና። ኣይበደልናዮ፣ ኣይዘመትናዮ፣ ኣይጎበጥናዮ። ህዝቢ ትግራይ እውን ንሕና ንብረቱ ኣይወሰድና፣ ገዝኡ ኣይቀረብና፣ ኣይፀረፍና፣ ኣይፀፋዕና። ከመይ ገይሮም ንሕና ንሳቶም ንዓና ንሕና ሕጂ ቅረ ክብሉና? ንሳቶም እንታይ ስለ ዝገበርናዮም ዳኣ ንዓና ክቆየሙና? ናይ ምንታይ? ወያነን መራሕቲ ወያነን ሰዓብቲ ወያነን ግን ሱባኤ ንህዝቢ ኤርትራ ክኣትውሎም ንውሉድ ወለዶ ዝገበርዎ ገበን ሂትለር ዝገበሮ ይቐልል። ሂትለር ኣብ ልዕሊ ኣይሁድ ዝገበሮ ውሑድ እዩ፣ ውሑድ እዩ። ብመንፅር ናይ ዘለናዮ ዘመን ክፍለ ዘመን 21 ክፍለ ዘመን ተሪእኹሞ ውሑድ እዩ እዚ ሂትለር ዝገበሮ ኣብ ልዕሊ ኣይሁድ። ወያነን ኣጫፈርቱን ዝገበርዎ ኣብ ልዕሌና ካብዚ ናይ ሂትለር ዝገበሮ ገበን ይኸፍእ። ጓል 80 ዓመት ኣብ ጽርግያ ተደርብያ ሞይታ። ጓል ብጽሕቲ ወርሒ ጓል 9 ኣብ መገዲ ክትሓርስ ሞይታ። ገንዘባ ተዘሚታ፣ ሃብታም ዝነበረ ድኻ ገይርዋ። ኣስራሓይ ዝነበረት ለማኒት ዝገበረ። እሞ ኣብቲ ተዓቂባትሉ ደላ ቴንዳታት መፂኡ ናፓል ደናኸሰ። በዓል ዓዲ ማእለል እኮ እሳቶም እዮም። ኣቦታትና ስድራ ቤትና እኮ እዮም ተቃፂሎም ኣብ ዓዲ ማእለል ብናፓል እዩ ለይቲ ምድሪ ኣትዎ። ኣስመራ እውን ዝረኣኽዎ ብናፓል እዩ ደብዲቡ ህዝቢ ኤርትራ። ንሕና ገዲፍናዮ ኢና፣ ምስኹም ግደፉልና። እንታይ ስለ ዝገበርናዮም ክገድፉልና እሳቶም? እንታይ ከገይርናዮም ቀደም? እቲ ንጹር ዘረባ ክኸውን፣ ብፍላይ ነቶም ማሕበር ለማኖ ትግራይ፣ ነቶም ኣካየዲ፣ ዋላ ነቲ ህዝቢ፣ ማዕዳ ንህዝቢ ትግራይ ማለት እዩ። ካብቲ ዘለዎ ጸላም እንተዘይወፁ፣ ምስኦም ክቁሕሞ ጥራይ ዘሎ ህዝቢ ትግራይ። ፈታዊን ጸላኢን ግን ህዝቢ ትግራይ ክመሃር ኣለዎ ከም ሰብ። ንሕና ምስ ዝኾነ ሲቪል ጽልኢ የብልናን። ንዝሰረቐና ንዝቐተለና ግን ኣይንርስዕን ኢና። ህዝቢ ትግራይ ሓደ ካብቶም ነቲ ዝገበረሉ ህዝቢ ኤርትራ ዘየመስግን፣ ጽቡቕ ናይ ህዝቢ ኤርትራ ዘይምነ፣ ኣብ ልዕሊ ህዝቢ ኤርትራ ክፉእ ዝምነ ጭፍራ ወያነን ደቁን ስድርኡን ኣቦኡን ኣዲኡን ሓደ ኣረሜን ናይ 21 ክፍለ ዘመን ጉሪላ ናይ ትግራይ እዩ። እዚ ጉሪላ ትግራይ ከዓ ኩሉ ግዜ ንሕና ክንዝንግዖ ዘይብልና። ትግራይ ተዓሪቕና ኢና፣ ንሕጂ እኮ ሑመራ ሰጊርና ኢና፣ ንመቐለ ከይድና፣ ብኣኽሱም ከይድና፣ ትግራይ ከምዚያ ማዕቢላ እያ ኢልኩም ትዛረብዎ። ከምዚ ኣቦና ስብሓት ኤፍሬም ዝበለ ዘዘኻኽረካ። እቶም በሊዕኹም ትርስዑስ ክትርስዕዎ ኢኹም ኢልዎ። ክንደይ እኳ ኣላ ብሓንሳብ ዘይንነብር ትብል። ሓቁ እዩ። ዓፋፍ ወዲ ዓፋፍ ስለ ዝርኢ ዝሰምዕ እዩ። ገና ስለ ዘንበቦ እዩ። ንዓፋፍ ወዲ ዓፋፍ ሓወይ ወዲ ሓብተይ ሓትነይ ዶ ኣቦይ ወሊዳትለይ ኣደይ ወሊዳትለይ ዝበሃል የለን ኣብ ሃገር። ሃገር ኤርትራ ናይዞም ኣብዛ ድሕረይ ዘለዋ እያ። እዚ ደም እዚ ከዓ ናቶም እዩ፣ ናይ ደቆም። ኣቦኻ ዝወለደልካ፣ ኣዴኻ ዝወለደትልካ፣ ሓትነኻ ዝኾነት፣ ጎረቤትካ ስለ ዝኾነ፣ ስለ ወዲ ሓወቦኻ ዘለካ፣ ሓትነኻ ስለ ዘላትካ ዝበሃል ነገር የለን። እቶም በሊዖም ዝርስዑ ዓዋን ወዲ ዓዋን ከዓ እዚ ሕጂ ዝረአ ዘሎ ማለት እዩ። ተዓሪቕና ኢና ኢልካ ንመቐለ ኮል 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 ኮል። መቐለ እንታይ እዩ? መቐለ ስጋዕ ሕጂ ኣብ ድሕሪ ገዝኦም ዝሸኑ እንዳሓርኡን እዮም። መቐለ ስጋዕ ሕጂ ኣብ ምልማን ዘለዉ እዮም። መቐለ ስጋዕ ሕጂ ክፉእ እምበር ጽቡቕ ሪኦም ዘይፈልጡ እዮም። ናይ ደቂ ዓድዋ ፖላሶ ሪኢኻ ዝማዕበለ ሰብ ዝመስሎ ኣሎ። ኣብ 2008 ኣነ ዝከረና ኣብ ካርቱም ሲ ሰማይ ጠቀስ ፖላሶታት ኣሎ ናይቶም ጀዓሊ። ኣብ ትሕቲኡ ኻ እቶም ጸለምቲ ሱዳናውያን ንልሙን ኣብ ክሻ ዝሓድርሉ። ብዓይነይ ዝረኣኽዎ እዩ ትዕዝብቲ። ማሕበራዊ ፍትሒ ዘይብሉ ኣብ ሱዳን ዝረኣኽዎ። እቶም ጀዓሊ ሰማይ ጠቀስ፣ እቶም ጸለምቲ ደቀባት ከዓ ኣብ ትሕቲኡ ክሻ ገይሮም ይድቅሱ። እዚ ናይ ትግራይ ልክዕ እዩ። ደቂ ዓድዋ ንግስነት ድይቡ፣ ደቂ ሽረን ኣኽሱምን ከዓ ይቕንጸሉ። እቲ ጽልኢ ንመን እዩ? ንኹሉ ህዝቢ ትግራይ እዩ። እቶም በደልቲ መን እዮም? ኣብቲ ስልጣን ዘለዉ። ስርቂ ስራሕ ምዃኑ ዝመሃረ መንግስቲ ትግራይ እዩ። ስርቂ ስራሕ ኢልዎ። ስርቂ እንተተታሒዝካ ጥራይ ገበን ኢልዎ። እንተዘይተረኺብካ ግን ገበን ኣይኮነን። ስርቂ ስራሕ ኢሉ ዝመኸሰ ንምንታይ እዩ? ንህዝቢ ኤርትራ ክሰርቕ ዘሰልጠኖ ህዝቢ ትግራይ እዩ ማለት እዩ። ክሰርቕ ኣለዎ። ሎሚ ዘይሃብተመ ትግራዋይ ክህብትም የብሉን። እዚ ጭርሖ መለስ ዜናዊ ወይ ከዓ እዚ ኣረሜን ወዲ ተንቤን ሞይቱ ከሎ ሞት ክናና ዝሞተ ሬስኡ ዘይኣተወ ንዓዱ። ሬሳ መለስ ርኤ ድብል ትግራዋይ የለን። ኣረሜን ኣረሜን ኩሉ ግዜ ከምኡ እዩ። ስለዚ ምናልባት እቲ ግዜ ስለ ዝኣኸለ፣ እቲ ሰዓት ስለ ዝኣኸለ ኢና ኣምፂናዮ። ናይዞም ትማሊ ተታሒዞም ዝበልናዮም በዓል በረኸት ገለ መለ፣ እዚ ቀዳማይ ክፋል። በረኸት ኣብ ትሕቲ ዓንኬል ካብ ዝኣቱ፣ ኣብ ስሪኡ ካብ ዝሸይን፣ ካብ ቡልየ ምስ ተባረረ ጥራይ ስጋዕ ሕጂ። ገንዘቡ ዝኩሉ ኣብ ደገ ተቐሚጡ ገለ፣ በዓል ዘም ስዩም ዝፍክሩ ዝነበሩ ኣብ ቻይና ተሓቢኦም ኣለዉ። ኣብ ቻይና ተሓቢኦም። ደምልጥ ግን ካብ ሕጊ የለን። ካብ ሕጊ መን እዩ ደይምልጥ ኢልና ግን ካብ ሕጊ ህዝባዊ ግንባር ደምልጥ ገበነኛ የለን። ናይዚ ኩሉ እዚ ከዓ ብሰዓትን ዕለቱን ክትክፈሎ እያ ወያነ። እዋ ኣኺሉ ሰዓቱ ንርኢ ኣለና። ነዚ ከምዚ ዝገብር መንግስቲ፣ ከምዚ ዓይነት ትንቢት ዘለዎ መንግስቲ ኣብዚ መፂኻ ሕጂ ቅዋም ክገብር ኣለዎ፣ ክጭራሕ ኣለዎ ዶ፣ መንግስቲ ክቕየር ኣለዎ ዶ፣ ምርጫ ክግበር ኣለዎ ዶ፣ እስራት ክፍትሕ ኣለዎ? መን ኢኻ ንስኻ? ንባርነት ዝፈንቀለ፣ ዕድመ ንእስነቱ ዝኸፈለ፣ ሰዓትን ዕለቱን ንዕኡ ጥራሕ እምበር ንማንም ኣብ ሶፋ ኮይኑ ደጭበርበር፣ ንማንም ኣብ ሶፋ ኮይኑ ደግዕር ኣይኮነን። ሕጊ ህዝባዊ ግንባርን ሕጊ ህዝቢ ኤርትራን ንዕኦም ጥራይ ዝምልከት። ኣቦታትና በቦታትና ክንምካሕ ይግባአና እዩ። በቦታትና ክንየት ይግባአና እዩ። ምንያትን ምጅሃርን ጥራይ ዘይኮነ ግን ወረስቲ ክንከውን ይግባአና እዩ ንሕና ኤርትራውያን። ከም መንነት ኤርትራዊ ዝብል መንነት ኣለና። ንመንነትና ወግዓዊ ዘልበሰ ግን ህዝባዊ ግንባር እዩ። ንመንነትና ክብሪ ዝሃበ ግን ህዝባዊ ግንባር እዩ። ንመሪር ዕረ ዝጨለጠ እዩ። ንስለ ሃገርን ህዝብን ኣብቲ ዝበልሐ ሴፍ ዝተቐመጠ እዩ ህዝባዊ ግንባር እዩ ዝበሃል። ብልሂ ህዝባዊ ግንባር ንዓና ኩሉ እዩ። ነቦታትና ዘይምፍላጥና ግን ሓደ ሓደ ዕሽው ዝበሉ እንተሪኢኻ፣ ከም ዘቦና ስብሓት ኤፍሬም ዝበሎ ትድንግፅ ማለት እዩ። ኣይዕሸን እዩ። ብህዝባዊ ግንባር ምትላል የለን። ህዝባዊ ግንባር ኩሉ ግዜ ንህዝቢ ኢሉ ዝተሰውአ፣ ንህዝቢ ኢሉ ዝወፀ፣ ንህዝቢ ኢሉ ዝሰንከለ፣ ስቲል ስጋዕ ሕጂ ብህይወቱ ከሎ መስዋእቲ ዝኸፍል ዘሎ ንሓራ ኤርትራን ንሓራ ህዝቢ ኤርትራን ንሓራ ህዝቢ መሬት ኤርትራን። ንሕና ናጽነት ረኺብና ኢና። ናጽነት ክንረክብ ከምዘን ናይ ገሊአን ፍርቂ ናጽነት ዝበሃል የብልና። ንሕና ናጽነትና ንመሬትና ንህዝብና ናጽነት ዝረኸብና ህዝቢ ኤርትራ ኢና። ከምዘን ናይ በዓል ጅቡቲ መሬተን ናጽነት ኮይኑ ህዝበን ናጽነት ዘይረኸበ ኣሎ ስጋዕ ሕጂ። ገለ ብፈረንሳ፣ ገለ ብቻይና፣ ገለ ብኣሜሪካ መጋበርያ ኮይኑ ኣሎ። ከምኦም ኣይኮና ንሕና። 24/5/1991 ኤርትራን ህዝባን መሬታን ሓራ ዝኾነት ኣፍሪቃዊት ሃገር እንኮ ኤርትራ እታ ዝነኣሰት ሃገር እያ። መሬታን ህዝባን ሓራ ዝኾነት። ቅረበለይ ክቐርበካ፣ ሕኸኸኒ ክሓከካ ዝበሃል ኣብ ህዝባዊ ግንባር ኣይሰርሕን እዩ። ማሕበራዊ ፍትሒ ዝነገሰ ሃገር እንተላ ከዓ ካብ ዓለም ሙሉእ ኣብ ኤርትራ ጥራይ ዘሎ። ሃብታምን ድኻን፣ ሕማቕን ሓያልን፣ ኮነሬልን ታራን ኣብ ሓደ ዓራት፣ ኣብ ሓደ ጣውላ ተመጊቡ ወይ ኣብ ሓደ ጽርግያ ዝኸደሉ ሃገር እዩ እዚ ሃገር እዚ። ማሕበራዊ ፍትሒ ዝነገሳ ልዕሊ ኤርትራ ኣላ ትብለኒ፣ ጠንቋሊ ኹን ዘይጠንቋሊ፣ ተነባይ ኹን ዘይተነባይ ማይ ክበካ ስኽፍ ዝብለኒ ነገር ኣይኮነን። ልዕሊ ኣብ ኤርትራ ዘሎ ማሕበራዊ ፍትሒ ዝነገሳ ሃገር የለን። ጉድለት የለን ማለት ግን ኣይኮነን። ብሚእታዊት ክንሪኦ ተኮይንና ግን 90% ማሕበራዊ ፍትሒ ዝነገሰላ ሃገር እያ። ሃብታም ሰሪቕካ ኣይትህብትምን ኢኻ። ሃብቲመ ኢልካ ሰብ ኣይትረግጽን ኢኻ። ሓላፊየ ኢልካ ናይ ገንዘብ ሰብ ኣይትዝርፍን ኢኻ። ዘይዘረፈ የለን ማለት ኣይኮነን። ምስ ዘረፈ ግን ዓጸፌታ ናታ ፍደይ። 30 ዓመት እጋደል፣ 40 ዓመት እጋደል። ማሕበራዊ ፍትሒ ዝነገሰ ሃገር፣ ቅዋማዊት ዝኾነት ሃገር ንምንጋስ ምሩፃን ሕሩያን ዝተኸፍለት ሃገር፣ ክሳብ ሕጂ ነቶም ምሩፃን ሕሩያን ዝተኸፍሉ ዘይጠለመ እንተሎ መሪሕ ውድብ ህዝባዊ ግንባር እዩ። ልዕሊ ህዝባዊ ግንባር ካልእ ጻድቕ፣ ካልእ መንግስቲ ኣሎ፣ ካልእ ሓላይ ንህዝቢ ኤርትራ ኣሎ ድብል ነዲኻን ንዓባይካን ከይድካ ጎንደር ገጃም ከይድካ መሃር። ምናልባት ንሕና ዓጋመ ገለመታት ገለመለ ንብል ኢና። ኣነ ብመንነት ዓጋመ ኢለ ዓዲለ ኣይፈልጥን እየ። ብስነ ሓሳብ ዓጋመ ግን ዓጋመ እየ ድብላ። ነዚ ዘሎ መሪሕነት ዘይኣምን፣ ነዚ ዘሎ መሪሕነት ገበነኛ ዝቆጽር ዓጋመ ጥራይ። ዓጋመ ኣብ ኣራት ኪሎ ሰፊሩ ንህዝቢ ኦሮሞ ኣጽኒቱ፣ ንህዝቢ ኣምሓራ ጀኖሳይድ ፈጺሙ፣ ንህዝቢ ኤርትራ ጀኖሳይድ ንኽፍጽም ለይትን ቀትርን ጽዒሩ ምዃን ዳኣበዮ ኣብ መጨረሻ ኣብ ዘይወጾ ብሒቕ ተለዊሱ ዳኣተወ ጭፍራ ወያነ። ኣብ ዘይወጾ ብሒቕ እዩ ተኣሊኹ። ሕጂ ክማጻደቑ ንዓና ኣሕዋትኩም ኢና፣ ትግርኛ ተዛረብቲ ኢና፣ ከምዚ ተገይርና፣ ከምዚ ተገይርና። እዚ ቃል ናይ ኣቦይ ስብሓት ኤፍሬም ኩሉ ግዜ ከም ንግሆ ናይ ጸሎት ጌርና ንሰዶ ወይ ከዓ ከም ናይ ንግሆ ቁርሲ ሕብስቲ ጌርና ክንወስዶ ኣለና። ንግሆ ቀትሪ ከም ምሳሕ ክንቆርሶ ኣለና። እዚ ቃላት እዚ ከም ድራር፣ ከም ጣዕመት ክንጥቀመሉ ኣለና። ኣቦታትና ኣዴታትና ከም ንቡር ኮማን ኣይተቆናን ኣዴታትና ስጋዕ ሕጂ ከም ወዲ ተባዕታይ ርእሰን መሺጠን ዝኸዳ ዘለዋ እየን። ባህልና ከምኡ ኣይኮነን። ከም ንቡር ዙርያን ሽፈንን ተኸዲና ትኸይድ ኣደ ይብልና። ኣብ ንእስነተን ንሜዳ ወፅአን ከርተት ኢለን ስጋዕ ሕጂ ገለ ብዕድል ሓደ ክልተ ቆልዓ ዝረኸባ፣ ገለ ከዓ ማህፀነን ተዓፅወ ኣዴታት ኣለዋን። ልዕሊ እዚአን ንኤርትራ ሓልየላ ዝብለኒ ሰብ ኣሎ? ልዕሊ እዚአን ዋጋ ዝኸፈለላ ንህዝቢ ኤርትራ ኣሎ? ልዕሊ እዚአን ሰላምን ቅሳነትን ንኤርትራ ድምነ ሰብ ኣሎ ዝብለኒ ኣሎ? ከምዘን ሓደ ክልተ ደጭ በርበራ ስቕልካ ናይ ጉሪላታት፣ ወዲ ጉሪላታት ንሃገር ኤርትራ ቅዋም ኣለዎ ዶ ዲክታተር መንግስቲ ረኽብላ መን ይፍቀድለን? ኣይኮነን ሃገር ብዛዕባ ሕጊ ሃገር ክትመርጽ ክትምረጽሲ ባይቶ ዋላ ናይዛ ኮሚኒቲ ኤርትራ ከማን ካርዲ ኣባልነት ደይብልካ ክትመርጽ ኣይትኽእልን። ኣባልነት ክህልወካ ኣሎ ክትመርጽ ክትምረጽ። ኣባልነት ዘይብልካ፣ ንዕድሜኻ ሙሉእ ኣብ ምቕታልን ኣብ ምሽፋትን ዝነበርካ፣ ንዕድሜኻ ሙሉእ በስቢስካ ብገበን ጠስጢስካ ኣብ ካንሸሎ ናይ ዓዲ ገሊኦም ተሓቢእካ ዑዕ ናይ ዝበልካ ከምኡ ይኮነን ንኤርትራ። ወይ ደብረ ዘይቲ ኸድካ ኣብኡ ሕብስቲ ናይ ወያነ ስለ ዝለሓስካ፣ ወይ ደብረ ዘይቲ ኸድካ ጽብቕቲ ጓል 15 ዓመት ሒዝካ ስለ ዝዘርካ ምስ ትግራይ ዘራኽብ የብልና ንሕና። ብግዚኡን ሰዓትን ክትቁሕሞ እያ ዝበለና ከዓ ግዚኡን ሰዓትን ኣኺሉ እዩ። ግዚኡን ሰዓትን ክኣክል ከሎ ግን ከምዚ ናተይ ናትኩም ኣብ ዝጥዕሞም ሶፋ ኮይኖም ኣይኮነን ኣቦታትናን ኣዴታትናን ገይሮሞ። ንዕረ መሪር ጨሊጦም፣ ንጸላም ደቕደቕ ሰጊሮም፣ ንህዝብን ኤርትራን ብህይወቶም ከለዉ መስዋእቲ ከፍሉ ኣለዉ። ኣቦታትናን ኣዴታትናን ዓበይቲ መጽሓፍቲ እዮም። ዘይተበከለ መጽሓፍ እዩ። ናቱር ዝኾነ መጽሓፍ እዩ። ዘይተወሰኾ ታሪኽ እዩ። ታሪኽና ዝተሓዝ ዝጭበጥ እዩ። ታሪኽና ዝረአ ብዓይንኻ እዩ። ታሪኽ ሰሪቖም ታሪኽ ዝስንዱ ይኮነን ኣቦታትና። እኳ ደኣ ንታሪኾም ብግቡእ ዘይሰነዱ ዘይኮኑስ፣ እቲ ዓቕሞም ግን ኣብቲ ጽንኩር ኩነታት ዝሰነዱ እዮም። ህዝባዊ ግንባር ክምስረት ከሎ ብልሂ ሃዋርያ ዝብሎ እውን ካብዚ ተበጊሳ። ድሕሪ 30 ዓመት ናጽነት ክመጽእ ኢሉ ዝኣምን፣ ስዋኣቱ ኣብ መዝገብ ዘስፍር፣ ዝተሰወሉ ዕለትን ቦታን ኣብ መዝገብ ዘስፍር፣ ስንኩላኑ ብግቡእ ዝኣሊ፣ ስድራ ሰማእታት ብክብሪ ናይ ደቆም ምስክር ሓርበኛት ዘዕድል እንተሎ መሪሕ ህዝባዊ ግንባር ጥራይ እዩ። ነዚ ከሽካዕልለሉ ዝፍትን 40 ዓመት እጋደል፣ 30 ዓመት እጋደል፣ ተራ ይኹን ቀሺ ካህን ይኹን ጀነራል ግን ዕምሩ ዝሓፀረ ጥራይ እዩ። ስለ ዝተጋደልካ፣ ስለ ዝቐደስካ፣ ስለ ዝለፍለፍካ ንስፍራ ጀጋኑ ነዞም ብሉፃን ሕሩያን ዘንፀፍዎ መንፀፍ ክትረግፅ፣ ንዕኡ ክትዋራዘ፣ ንዕኡ ክትሰርቕ፣ ንዕኡ ክተባላሹ ብግስ እንተኢልካ ክብርኻ ኣይትረክብ፣ ስምካ ይፍለጥ፣ ታሪኽካ እውን ኣይዕቀብን እዩ። ከምዚ ኩሉ ግዜ ኣቦና ስብሓት ዘይኮነስ ኣቦና ኢሳያስ ዝብሎ፣ ኩሉ ታሪኽ ሰሪሕኻ ኣብ ብያቲ ምልማፅን ኣብ ወረን ሓሶትን እንድሕር ተዋፊርካ ኩሉ እቲ ዝሰራሕኻዮ ተጓሒፉ ማለት እዩ። ታሪኻዊ ክትከውን ብህይወት ከለኻ መስዋእቲ ምኽፋል ኣሎ። ሰማይ ዝሃገርኩም ጸላዕላዕ ዘይብሎ ባኒ ተደሪሩ ባኒ ስኢኑ ሓንቲ ዓደስ ኣብ ጸብሒ ዘይረክብ ደው ኢሉ ሃገር ዘድሕን ኢልኩም ኣለኹም ትሓስቡ? ከምዚ ከማይ ከማኹም ኣብ ድሕሸና ሰፊርና ንዛረብ? ክነንብቦ እዩ ዝግብኣና ታሪኽ ኣቦታትና እምበር ክነቋሽሾ ግብኣና ድዩ? ካህን ከማን ኣይገብርን እዩ ከምኡ። ካህን እዚ ምስ እግዚኣብሔር እራኸብ እየ ዝብል፣ ሓይጣት ጌርካ ንካህንካ ንገር ዝብል፣ ካህን ከማን ከምዚ ገይሩ ነፍሲ ቅትለት ኣይገብርን እዩ ብህይወቱ ከሎ። መስዋእቲ ኣይከፍልን እዩ ንህዝብን ሃገርን እዩ። ካህን ዝኸሓደሉ ዘመን እኳ ኢና ርኢና። ካህን ቤተክርስትያን ዓጽዩ እኳ ኢና ኣብ ጸላኢ ኢዱ ክብሪ ኢና። ካህን እቲ ሰማይን ምድርን ዝፈጠረ ዚኣምን እየ ኢሉ ብቓላቱ ተማሂሩ ዓጣ ንደብሪ ከይተረፈ እኳ እዩ ተገዚኡ ብወያነ። እሱ ምጽዋር ዝሰኣነ እኮ እዮም ጸይሮም ዘለዉ ኣቦታትና። ነዚኦም ክንሰግደሎም ክነኽብሮም ደኣ እዩ ዝግብኣና እምበር በዚኦም ክዋራዘ ዝኽእል መን እዩ? ዘይጽወር ዝጸሩ እዮም ኣቦታትና። ኣነ ንስኹም ኣይጸርናያን ዓለም ኢና። ካህን እውን ምጽዋር ስኢንዎ ኣሎ። ሽኽ እውን ምጽዋር ስኢንዎ ኣሎ። ነዚ ግን ጸይሮሞ ከዱ ኣለዉ ኣቦታትና። ብህይወቶም ከለዉ ቃሎም ክንወርስ፣ ብህይወቶም ከለዉ ሕድሪ ክንወርስ፣ እንተሓመቕና ነቲ ስነ ሓሳብ ናቶም ፈለው ክንገብሮ ግቡእናን ሓላፍነት እዩ። ንመትከል ናቶም እውን ደው ኢልና ክንጣበቐሉ ግባኣና እዩ። ንኣሰሮም ከዓ ክንደግሞ ይግባኣና እዩ። ድሕሪ ሞት ኣቦኻ ግዴኻ ስለ ዝኾነ ኣቦታት ኣኺልና፣ ኣዴታት ኣኺልና፣ ሃገር ክንብል ከለና ናይቲ ኣብኣ ዝነብር ሕብረተሰብ፣ እዞም ኣብኡ ዝተወሊድና ዝዓበና ሕብረተሰብ፣ እዞም ኣብ ስደት ንርከብ ዘለና ሕጂ እጃምና ንገብረሉ ሰዓትን ዕለትን እውን ኣኺሉ እዩ። ድሕሪ ሰላም ሃገር ምህናጽ እዩ። ሃገር ንምንታይ እያ ትህነጽ? እቲ ዘሎ ሕብረተሰብ ጽቡቕ ክርእን ጽቡቕ ክነብርን። ሃገር ንኽትህነጽ እንታይ ኣድልያ? ባጀት ኣድልያ። ሃገር ንክትህነፅ እንታይ ኣድልያ? ኢንቨስቲ ኣድልያ እዩ። ምናልባት ሓደ ክልተ ጠንቆልቲ ኣለኹም፣ ባዕልኹም ትጥንቁሉ፣ ብዛዕጎል ትኸዱ ኣለኹም። ባሕርና ኢንቨስት ክገብሩ ነምሓሩ ተዋሂቡ፣ ወደባትና ኢንቨስት ክገብሩ ደሴታትና ነምሓሩን ተዋሂቡ፣ ከምኡ ኢልኩም ትጥንቁሉ፣ ንነብስኹም ተታልሉ፣ ንህዝብኹም ተታልሉ ኣለኹም። ኣብ ነፍሲ ወከፍ ሃገር ቅድም ንወዲ ዜጋ እዩ ዝምልከት። ኣብ ነፍሲ ወከፍ ሃገር ቅድም ንወዲ ዜጋ እዩ ዝምልከት። ኢንቨስት ክትገብር ወዲ ዜጋ 150 ቅድሚ ናይቲ ካልኣይ ዜጋ ኣለኻ። ልዕሊ ኤርትራዊ ኢትዮጵያዊ ዕድል ክወሃቦ ኢሉ ዝኣምን ሰብ ናይ ጥንቁልና ፍልስፍና ዝዛረብ ጥራይ። ኤርትራ ኸዓ ንኤርትራዊ ደኣ እምበር ንጓና ወይ ከዓ ንጎረቤት ንብጫ ንቀይሕ ኣይኮነትን። እንድሕር ነንብብ ኮይና ጻዕዳ ዘይዕንድረላ፣ ጻዕዳ ደየሽካዓላ፣ እዞም ንሪኦም ዘለና ገበርቲ ሰናይ ዝመስሉ ገበርቲ እከይ ደየሽካዕልሉላ ሃገር እንተላ ሃገር ኤርትራ ጥራይ። ስለዚ ኩልና ነዚ ክንፈልጦ ዝግብኣና፣ ክንገብሮ ዝግብኣና፣ ንሕና ናይ ገዛ ርእስና ተራ ክህልወና ኣሎ። ተራና ግን እንታይ እዩ? እጃምና ግን እንታይ እዩ? እጃምናን ተራናን ክንፈልጥ እንድሕር ዘይንኽእል ኮይና፣ ከም ሃገር እውን እታ ሃገር ክትቅጽል ኣይትኽእልን እያ። ኣብ ዲያስፖራ ዘለኻ ህዝቢ ትፈልጥ ኢኻ ተራኻን እጃምካ። ተዘይትፈልጥካ ክንፈልጥ ይደለና። ንልምዓት፣ ንብልጽግቲ ሃገር ምህናጽ፣ ደለና ገንዘብ፣ ደለና ራእሲ ማል ተወዲብና፣ እንቶ ብግለ ኮይንና ኣብ ሃገረ ኤርትራ ንሰጋገረሉ ሰዓትን ዕለትን ኣኺሉ እዩ። ስደት ግዝያዊ ማይ መዕቐሊ በዓቲ እዩ። ነዚ ኩሉ ጸላምን ሽግርን ክንብል ተሰዲድና ባሕርን ሰሃራን ጥሒስና ኢና። ድሕሪ ደጊም ግን ይኣክል። ወነንቲ ዓድና፣ ወነንቲ ርስትና፣ ኣመሓደርቲ ዓድና ደኣ እምበር ተጠቀምቲ ናይ ካልእ ሃገር ክንከውን ኣይንደልን ኢና። እዚ ኣብ ዝነጥፎ ረሃፅ እውን ኣብ ዓድና ኣብ ዑና እንዳቦና እንተጥፋእናዮ ንደቅናን ደቂ ደቅናን እውን ርስትን ታሪኽን ገዲፍና ምኻድ ስለ ዝኾነ ኩሉ ህዝቢ ኤርትራ ከቕልበሉ ዝግባእ ኣብዚ ናይ ህንፀትን ኣብዚ ናይ ልምዓትን ኣብዚ ናይ ኢንቨስትን ገፅና ክነድህብ ከዓ ናይ ነፍሲ ወከፍ ኤርትራዊ ሓላፍነትና ኮይኑ ይመስለኒ። እዚ ሰዓት ናይ ኣቦና ስብሓት ኤፍሬም ዝብሎ ግን ኩሉ ብሰዓትን ዕለቱን ነዚ ክትቁሕሞ ዘለዋ ወያነ ንምንታይ እዩ ከምኡ ኢልና? እቶም በሊዖም ዝርስዑ ከይርስዑ፣ ሓደ ክልተ ባኒ እንድሕር በሊዓ፣ ሓደ ክልተ ከዓ ናይ ዓጋመ ክትፎ ወይ ከዓ ሽሮ እንተበሊዓ ናይ ምርሳዕ ተኽእሎ ስለ ዘለዋ እቶም ዕሽው ዝበሉ እዮም። እዚኦም ሃገር ኣይንተየምነ፣ ሃገሮም ኣብ ክሳዶም እዩ፣ ሃገሮም ኣብ ከብዶም እዩ፣ ሃገሮም ናይቲ ዘለዎ ሰዓት እዩ። ሃገር ክትብል ከለኻ ጠሚኻ፣ ዓሪቕካ፣ ተሰዊእኻ፣ ሰንኪልካ ከም ትመጽእ ግን ብህይወት ከሎ እቲ መጽሓፍቲ ናይ ኣቦታትና ነንብብ። እንድሕር ስብሓት ኢልና ኣንቢብና፣ ሓንቲ ዩቱብ ናቱ ዝተዛረባ 10 ደቂቕ፣ 5 ደቂቕ፣ 100 መጽሓፍ ናይዞም ሓሰውትን መዳናገርትን ኣብ ጥቑ ይቀርብ እዩ። ንሳ ዓባይ መጽሓፍ እያ። ነዛ መጽሓፍ እዚኣ ኸዓ ከም ቁርሲ እንተቆሪስናያ፣ ነዛ መጽሓፍ እዚኣ ከም ቁርሲ፣ ከም ምሳሕ እንተተመሲሕናያ፣ ከም ድራር እንተተደሪርናያ፣ ስለዚ እንታይ ኮይኑ? ብኡ ብኡ እንታይ ኮይና ኣለና? ንሕና ኸዓ ንቑሓት ኮይና ኣለና። ፈታዊና ጸላኢና ፈሊጥና ኣለና። ንሕና ኸዓ እንታይ ዋጋ ከም ዝኸፈለሉ ኣቦታትና ንሃገርና ኸዓ ፈሊጥና ኣለና። ስለዚ ተማሂርና ኣለና ማለት። ስለዚ ናይ ነፍሲ ወከፍ ኤርትራዊ ሓላፍነት ከዓ ንሃመር በሎ ንወደል በሎ ዝበሃል የሎ። እዚ ኮኽ ጸለመ ማይ ቀጠነ ዝበሃል ምኽኒት ምስምስ ክቐርብ የብሉን። ወያነ ግን ሕጂ እውን ክነስምረሎም ብናተይ ከስምረልኩም፣ ብፍላይ ደቂ ማሕበር ለማኖ ትግራይ፣ ደቂ ደደቢት ኣረሜን፣ በዛ ሰዓት እዚኣ ናይዛ ኩላ ኣብ ልዕሊ ህዝብና ዝገበርኩሞ ገበን፣ ኣብ ልዕሊ ህዝቢ ኣምሓራ ዝገበርኩሞ ገበን፣ ኣብ ልዕሊ ህዝቢ ኦሮሞ ዝገበርኩሞ ገበን ብግዚኣን ብሰዓታን ክትፈድይዋ ኢኹም እሞ ሕጂ እውን ሰዓት ኣኺላ እሞ ቋዕ ኣብ ህይወትና ከለና ረኣናዮ። ኣነ ድሕሪ ተስካር ወያነ ምብልዐይ ከማይ ዝሕጎስ ኣብ ገጸይ ረኣይዎ፣ ከማይ ዝሕበን ሰብ የለን። ሕቡን እየ፣ ሕጉስ እየ ከዓ። ክጅምር ከለኹ ወያነ ክተባታቲና ክርኢ ኣለኒ። ወያነ ሱራ ክትጠፍእ ደሊ እየ። ወያነ ጠቕላላ ካብቲ መሰረታ ክትጓሓፍ ደሊ እየ። እሱ ከዓ ድሌተይ እዩ። ክሰርሓሉ እንድሕር ኮይነ ከዓ ነቲ ኣንጻር ናተይ ዘሎ ሜድያ ከዓ ክገጥም ኣለኒ። ገጢምና ከዓ ምስ ሓያል ህዝቢ ኣብቲ ድብጻሕ በጺሕና። ክንደይ ደይተጀመረ፣ ክንደይ ደይተፈከረ፣ ክተት ተባሂሉ ተኸቲቱ፣ ክንደይ ዘይተሰርሐ፣ ክንደይ በውራጃ፣ ክንደይ ብዓልየት ዘይተገብረ ነገር የለን። ነዚ ኩሉ እዚ ግን ክንጸንዕ ኣለና። ነዚ ኩሉ እዚ ከዓ መጽሓፍቲ ናይ ኣቦታትና ኣንቢብና ነዚ ህዝብና ከዓ ክነስንቕ ኣለና። ነቲ ዘየንብብ ኣንቢበ ኣነ ክዛረብ ኣለኒ። ነቲ ዘይጽሕፍ ኣነ ከዓ ጽሒፈ ንህዝበይ ከቕርብ ኣለኒ። ህዝብና ከዓ እዚ ህዝቢ ንብሎ ዘለና ብተምሳል ሃዋርያ ዝግለጽ ህዝብን መንግስትን ኤርትራ ነዚ ድኹሎ ዝነበረ ዓርሞሸሽ ጸላኢ ውድብ ሕቡራት ሃገራት ይኹን፣ ውድብ ሓሶት ይኹን፣ ውድብ ጠላም ይኹን፣ ውድብ ካሕዳም ይኹን፣ ንኹሉ ዓርሞሸሽ ስዒሩ ማና ደንገሰ፣ ማና ንህዝቡ ዝቐረበ፣ ኣብ ጽንኩር ኩነታት ማይ ደንትዐ፣ ኣብ ሰሃራ እውን ለይትን ከረምትን ዘይፍለጥ ዝገበረ መሪሕ ውድብ ህዝባዊ ግንባርን ህዝቢ ኤርትራን። ስለዚ ኩላህና ክንፈልጦ ዝግብኣና፣ ክንሰርሖ ዝግብኣና ነገር እንተሃለወ፣ ታሪኽ ኣቦታትካ ምውካስ ጽቡቕ እዩ እሞ፣ በዚ ኩሉ እዚ ሰዓታን ወያነ ኸኣ ክትከፍሎ እያ ዝበለና ኣቦናስ ኣኺላትካ ድሮ። ወጠጦ ድመሃሮ ሓጻቢ እግሪ ዝነበረ ናይ ወጠጦ ምኽትል ናይቲ ኣረሜን ዝነበረ ወጠጦ፣ ትማሊ ኸኣ ሓደ ዝራብዕ ተታሒዙ፣ ሕጂ እውን ምኽትሉ ተታሒዙ ኣሎ። እቶም ካልእ ኸኣ ኣብ ስሪኦም ይሸኑ ኣለዉ። ካብዚ ድሕንኩም ኣብ መቐለ፣ ኣብ ኣዲስ ኣበባ ዝሰረቕዎ ገንዘብ፣ ኣብ ዓዲ ኣምሓራን ኦሮሞን ዝሰረቕዎ ገንዘብ ኣብ ትግራይ ኣኪቦም ክበልዑ 39 ዓንቀጽ ምንጻል ኢሎም ዝመሃዙ ደቂ ማሕበር ለማኖ ትግራይ፣ ምናልባት ኣብዚ ፌስቡክ ዝገዓሩ ወይ ገለ መለ ገለ ዘለዉ ከይመስለኩም። Game is over። ወያነ ናይዚ ኩሉ ኣብ ልዕሊ ሰላማውያን ህዝቢ ዝገበረቶ፣ ኣብ ህዝቢ ኤርትራ፣ ኣብ ህዝቢ ኣምሓራ፣ ኣብ ህዝቢ ኦሮሞ ዝፈጸመቶ ጀኖሳይድ ምፍጻም ብግዚኡን ሰዓቱን ክትፈድዮ እያ። በዛ ኣጋጣሚ ምናልባት ግን ብኻልእ ኣርእስቲ ስጋዕ ንልዕሎ ንመንግስቲ ኢትዮጵያ ንብሎ ነገር እንተሎ፣ መንግስቲ ኢትዮጵያ ናይ ዝኾነ ይኹን ሓላፍነታዊ ናይ ህዝቢ ኢትዮጵያ ክስከም ኣብ ስልጣን ደይቡ፣ ህዝቢ ኢትዮጵያ በዞም ኣረሜን መራሕቲ ትግራይ ዝተፈጸመሉ ግን ንሎሚ ዶ ንጽባሕ ዝበሃል ነገር የለን። ኩላ ኣብ ስሪኣ ትሸይን፣ ኩላ ኣብ ገዛ ተሓቢኣ ትሸይን። ኣብ ዝሓጸረ ግዜ ኣርዩ ኣብቲ መዳጎኒ ባዕሎም ዝሰርሕዎ ኣረሜን ዝኾነ ቤት ማእሰርቲ፣ ኣረሜን ዝኾነ ግፍዕታት ዝግበረሉ፣ ከም በጊዕ ዝሕረደሉ ቤት ማእሰርቲ ናይ በዓል ኣንዳርጋቸው ኣብኡ ኣጸገ ማለት እዩ፣ ኣብኡ ክኣትዉ ኣለዎም። እዚ ንጽባሕ ድሕር ጽባሕ ዝበሃል የለን። ምናልባት መንግስቲ ኢትዮጵያ እቲ ዝዝንግዖ ዘሎ ሎሚ ጽባሕ ክብል ይኽእል እዩ፣ ግን እዚ ሓላፍነት ናቱ እዩ። ለይትን ቀትርን ከኣ ነዚ ህዝቢ እዚ ጽባሕ ድሕር ጽባሕ ዝበሃል የለን። እዚ ትግራይ ዝበሃል ኣብኡ ክንድዚ ጽዋር ኣሎ፣ ክንድዚ ፈንጂ ኣሎ፣ ክንድዚ ገንዘብ ኣሎ፣ ክንድዚ ገለ። ናይ ነብሲ ወከፍ ሓላፍነት ናይዚ መንግስቲ ዘሎ እዩ። ኣብ ሕጊ ከቕርቦም ከኣ መሰሉን ግቡኡን እዩ። ኣብ ሓጺር ግዜ ከኣ ነዚ ኩሉ እዚ ከተግብሮ ከኣ በዛ ኣጋጣሚ ንላወቦ ማለት እዩ ነቲ መንግስቲ ኢትዮጵያ ዝበሃል። ስለዚ ነብሲ ወከፍ ኤርትራዊ ግን እዚ ኣቦታትና ዝብልዎ ቃል ሃዋርያ ዝብሎም ካብዚ ተበጊሰ እየ። ኣቦና ስብሓት ኤፍሬም ቅድሚ 9 ዓመት ዝተዛረቦ ሎሚ ወያነ ብግዚኡን ሰዓቱን ክትፍደዮ እያ ዝበለና ተፈድዩ። ሎሚ ተኣሲሩ ንብል ንኸውን። ካብ ዝእሰር ግን ክንደይ ገይሩ ኣብ ካንሸሎ፣ ገፊሕ ካንሸሎ ጸኒሑ፣ ገንዘቡ ተኸሊኡ፣ ኢሳያስ እዩ ከምዚ ገይርኒ፣ ኢሳያስ ምጋሽ ከሊእኒ፣ ኢሳያስ ከምዚ በዓል እዚ ንብሎ ዘለና ኣብ ቻይና ሃዲሞም ዘሎ በዓል ስዩም መስፍን ከኣ ሕጂ እውን ንሳቶም ሰዓትን ዕለትን ኣኺሉ እዩ ክመጹ እዮም፣ ኣብ ትሕቲ ቀይዲ ከኣ ክኣትዉ እዮም። ወያነ እዛ ትማሊ ቁንጮ ካብ ደደቢት ዝመጸት ገንዘብ እንተሓዘት ምህርቲ መስላ በዓላ ስቂላ እቲ ስልጣን ስለ ትህብ ጀነራል መስላ በዓል ጀነራል ጻድቃን ዶ ጀነራል ሳሞራ ዶ ጀነራል ገለ ኩሉ ፌክ ጀነራል፣ ፌክ ጀነራል። ኣብ ርእሲ ዓጋመ ዘሎ ቆማልን ቱኻን እንተዘይኮይኑ ፍልጠት ናውለጅ ይበሃል የለን። እዚ ስቕ ኢለ ጽልኢ ከይመስለኩም። ኣብ ርእሲ ዓጋመ እንተሎ ትዃንን ቁማልን ቁንጭን እንተዘይኮይኑ ጀነራል የለ፣ ዶክተር የለ፣ ፕሮፌሰር የለ፣ ተምሃራይ የለ፣ ምሁር የለ። ተምሃራይ ዩኒቨርሲቲ ርእሲ ከተማ ናይ ካርቱም መን እያ ተልካስ ኣይፈልጣን እየ ዝብለካ። እዚ እንዲቲ ትምህርቲ ናይ ትግራይ። 11 ክፍሊ እንግሊሽ ኣይዛረቡን እዮም። ባዕሎም ስኒ ንዓይ ከይትጸልኡ። 11 ክፍሊ ሲ እንታይ ዳ ኮንኩም እንግሊሽ ዘይዛረቡ? ደይንፈልጦ ላይብረሪ ተኸፊቱ ደይትርእዮ? እንታይ ክንብሎ እሞ ግዛዕ ስእሊ ክንርኢ ክንኣቱ ኢሎም። እንታይ ኮንካ እታ መምህር ብእንግሊሽ ዘይትምህሮ? ንዓኹም ክቐለኩም ኢለ እየ ብቋንቋ ኣዴኹም ኢልዎም። ረእዚ፣ እዚኦም ክንደይ እዮም? 11 ክፍሊ ዝመሃሩ እዮም። እዚኦም እዮም እቶም ተምሃሮ ናይ ዩኒቨርሲቲ ዝበሃሉ። ከምዚ መን ኢኹም ትብልዎ? ፈጣን ባቡር ክንሰርሕ ኢና ዝብለኩም እሶም እዮም እኮ መምሃራን። ኒኩለር ክንሰርሕ ኢና ዝብሉ እሶም እኮ እዮም መምሃራን ናይ ዩኒቨርሲቲ ዝብሎም። ኣብ ዓዲ ዓውራሲ ሓደ ዓይኑ ይነግስ ዝብሉ ምስላ እዮም። ኣብ ዓዲ ደንቆሮ ኸዓ ዘይተምሃረ ሰብ ከኣ ይነግስ ማለት እዩ። እታ ሽረ ትበሃል ዘላስ ገና ኣብ ዳስ ዝመሃሩ ኣለዋ፣ ጽሩይ ማይ ስተ የብላ። ናይ ዓድዋ ፈላሶ ርእዩ ሰብ ዝማዕበለ መስሎ፣ ዝተምሃረ መስሎ፣ ሽም ናይ ሓሶት ጀነራል ተተባሃለ ጀነራል መስሎ፣ ጀነራል ዝበሃል የብላ፣ ኮነሬል ዝበሃል የብላ፣ ዋላ ሓደ መዓርግ ዘለዎ ዶክተር ዝበሃል እውን ኣብ ትግራይ እንተሎ ካብ 100 ኣጻብዕ፣ ካብ 100 ሰለስተ ኣርባዕተ ትረክብ፣ ካልእ ግን ናይ ሓሶት ይኹን። ባያ ጠሪጋ ትግራዋይ እንተሰሪቑ፣ እንተሓስዩ፣ እንተዘምዩ ገንዘብ ክእክብ ኣለዎ። እዚኣ እታ ሓቂ ነይራ። ነዚኣ ኸኣ እታ ገንዘብ ካብ ትበጽሕ የለን፣ እተን ገንዘብ እውን ሰዓተን ኣኺሉ እዩ። ዝወጻሉ ሰዓት የለን፣ ዝሰርሓሉ ሰዓት እውን የለን። ኣኺሉ እዩ። እቲ ገመድ ተሸንቂቑ እዩ፣ ተወዲኡ እዩ። Game is over, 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 over። ነመስግኖም ንሃዋርያ ህዝባዊ ግንባር፣ ንሰግደሎም ንሃዋርያ ህዝባዊ ግንባር። ህዝባዊ ግንባር ማለት ብተምሳል ሃዋርያ ንህዝቢ ኤርትራ ዝወፀ ውድብ እዩ። እዚ ውድብ እዚ ከዓ ኩሉ ግዜ እቲ እሱ ዝብሎን እቲ እሱ ዝገብሮን ዘተግብሮ እምበር ዝጀሃረሉን ዝሕስወሉን ኣይኮነን። ኣቦታትና በዓል ስብሓት ኤፍሬም ሪኢኹሞም ዶ? በዓል ክቡር ፕረዚደንት ኢሳያስ ሪኢኹሞም ዶ? ከምሽኦም ተቆዲዱ ማልያ ቀዳድ ገይሮም ኸዱ፣ ቀዳድ ጫማ ገይሮም ኸዱ። እንኳን እቲ መዓርግ ዝገብሩ ኣብዚ ገይርዎ ኣይፈልጥን እዩ ኣቦና ስብሓት። እቲ መዓርግ ኣብዚ ገይርዎ ዝኸይድ ሪኢኹሞ ትፈልጡ? ሸሞንተ ኮኸብ፣ ሸውዓተ ኮኸብ ኣብዚ ገይሩ ገብሮ ኣይገብሮን እዩ። ምስቲ ድኻ ብሓጉኡ፣ ምስቲ ድኻ ወዲ ሓዉ፣ ምስቲ ድኻ ኣብቲ ቅድሚኡ ዘላ ሰበይቲ እዩ ዝኸይድ ጽርግያ ጽርግያ። እዚ እቲ ጀነራል ዝበሃል፣ እዚ እቲ መሪሕነት ዝበሃል፣ እዚኦም እዮም እቶም ኣቦታትና ዝበሃሉ። ሃዋርያ ንብሎ እኮ ስለዚ ትንበ ጥራሕ ደይኮነ ንህብ ኢሉ ወይ ከዓ ንነፍሱ ኢሉ ክዳን ጥዑይ ደይክደን ደይበልዕ ጥራይ ንመጻኢ ድሓስብ እኮ እዩ። ንመጻኢ ህዝብን ሃገርን ድሓስቡ ሃዋርያ እዮም ናትና እዚኦም። ስለዚ እዚኦም እዮም ኣቦታትና፣ እዚአን እየን ከዓ ኣዴታትና። እሞ ናይ ነፍሲ ወከፍ ኤርትራዊ ታሪኽና ምዕቃብ፣ መጽሓፍቲ ናይ ኣቦታትና ብህይወቶም ከለዉ ምንባብ ከዓ ግዴታናን ሓላፍነትና እሞ ንህንጸት ሃገር ንመርሽ። እቲ ኩሉ ኣቦታትና ዝብልዎ ከዓ ሰዓትን ዕለትን ኣኺሉ እዩ። ነዚ በሊዕኻ ትርስዖ ተለኻ ቋሕ እሞ፣ ነዚ በሊዕኻ ትዝክሮ ተለኻ ከዓ ዓቅቦ። ስለዚ እዚ ዝመስል ናይ ሎም ምሸት ኣርእስትና። ጽን ኢልኩም ስለ ዝሰማዕኩምኒ ኣዝየ የመስግነኩም፣ ኣዝየ ከዓ የኽብረኩም። ስለዚ ኩሉ ሻዕ እንታይ ኢና ንብል? ክብርን ሞገስን ንሰማዕታትና ክንብል ከለና ደርፍን ሕንቅል ሕንቅሊተይን ኣይኮነን። ክብርን ሞገስን እንድሕር ኮይኑ ስዉእ ክኸብረሉ ዝግባእ፣ ክምጎሰሉ ዝግባእ ስራሕ ክንሰርሕ ኣለና። ስድራ ሰማዕታት ክንኣሊ ኣለና። ስድራ ሰማዕታት ክንሕዝ ኣለና። ስድራ ሰማዕታት እንተሓመቕና ሓደ ቆልዓ ክልተ ቆልዓ ክነዕቢ ኣለና። ንመንግስትና እውን ኢደ በዛ ክንኮን ኣለና። ምኽንያቱ እዚ መንግስቲ እዚ ካብ ዜሮ ተበጊሱ ካብ ህዝቡ መንጭዩ ንዓና ዕዳ ከየእቱ ክብል ናፃ ዝኾነ መንግስቲ ኢና ረኺብና። ንምሉእ ወለዶ ዕዳ ዝበሃል የለን ኣብ ኤርትራ። እንታይ ገደሰኒ ኢሉ ዝልቃሕ መንግስቲ ኣይኮነን። ንዓይ ንዓኹም እንዳሓስብ መንግስቲ እዩ። ንደቀይን ደቂ ደቅኹም እንዳሓስብ መንግስቲ እዩ። ስለዚ ነቲ ዘሎ መንግስቲ ኸ ክንሕግዝ ዝግባአና። ንዓና ብሕልና ንነብር። ኣደ ስውእ እንተኣሊና፣ ሓንቲ ጓል ስውእ እንተዕቢና ንዓና ብሕልና እውን ንነብር። ስለዚ ክብርን ሞገስን ንሰማዕታትና ክንብል ከለና እሶም እዮም። ከምኡ እንተጌርና ኢና ንኽብሩ ትኽእሉ። ስንኩላትና ምንኣስ ሰማዕታትና እውን ልክዕ ከምኡ ተመሳሳሊ። ደቂ ስንኩላን ምስ ንሕግዝ፣ ስንኩላን ምስ ንኣሊ፣ ንስንኩላን እጃምና ምስ ነበርክት፣ እዚ ኸዓ ብኸምኡ እዮም ዝኸብሩን ዝሕበኑ። ኣብዚ ኸዓ ኣብ ሓቀኛ ታሪኽ ናይ ኣቦታትና ሰኒድና እንተኸድና፣ ንዑ ስዒብና እንተኸድና ኸዓ ተመራፂ ይኸውን። ስለዚ ናይ ሎሚ ምሸት ፕሮግራምና በዚ ደምሰናዮ። ኣዝየ የመስግነኩም። በዚ ክንፍጽም ኢና። እምበኣር ኩሉ ግዜ ኣብቲ ንገብሮ ኣብ መወዳእታ ሓንቲ ኣምሓርኛ ከስምዓኩም እየ። እቶም ትትርጉምዋ ማለት እዩ። እታ ኣምሓርኛ ብትግርኛ ምናልባት ኣነ እኳ ካብቶም ኣንቺ ምንቺ ሃሃ ድብል ኣይኮንኩን፣ ግን ሰምዐ ተዛሪበ እየ ደይክእሎ እምበር ከይትርጉመልኩም። እሳ እንታይ እያ ትብል? ገዛእቲ ኢትዮጵያ ኣብ ልዕሌና ዝፈጸምዎ ማለት እዩ። ኣብ ልዕሌና ዝፈጸምዎ ኩሉ እንታይ እዩ? ሕማቕ ታሪኽ እዩ። ነዚ ሕማቕ ታሪኽ ከዓ በብሓደ ከስምዓኩም እየ። ስምዕዎ፣ ሓጻር እያ። ሓጻር እያ፣ ኣክንዲ ሙዚቃ። የኢትዮጵያ ቫምፓየሮች። አሉላ አባ ነጋ በኤርትራ ላይ የሰራው ግፍ የኢትዮጵያ ታሪክ ነው። ዮሐንስ በመሐላ ራስ ወልደ ሚካኤልን ሲያታልል የኢትዮጵያ ታሪክ ነው። ምኒልክ ኤርትራውያንን አንድ እግራቸውና አንድ እጃቸው እንጨት ላይ አስቀምጦ በሾተል ቆርጦ ሙቅ ዘይት ሲደፋባቸው የኢትዮጵያ ታሪክ ነው። ኃይለ ሥላሴ የኤርትራ መንደሮችን ሲያቃጥል፣ ኤርትራውያንን ሲያርድና ሲረሽን የኢትዮጵያ ታሪክ ነው። መንግስቱ ኃይለ ማርያም ኤርትራውያን ህፃናት በናፓልም ሲያቃጥል፣ ህዝቡን ሲጨፈጭፍ እና ሲያፍን፣ እልቂት ሲፈጽም የኢትዮጵያ ታሪክ ነው። መለስ ዜናዊ ከ80,000 በላይ ኤርትራውያን የአይናችሁ ቀለም አላማረኝም ብሎ ንብረታቸውና ገንዘባቸውን ዘርፎ ሆን ብሎ ፈንጅ በተዘራበት የጦር ግንባር በጨለማ ሲያባርራቸው የኢትዮጵያ ታሪክ ነው። ናይዚኦም ኣርባዕተ ስልጣናት ዝረኣናዮ ታሪኽ ኣብ ልዕሊ ኤርትራ ዝተፈጸመ እዩ። ሃፀይ መለሌኽ ንበሎ፣ ሃፀይ ማንካ ንበሎ፣ ሃፀይ ሃይለ ስላሴ ንበሎ፣ ሃፀይ ሓራድን ቀታልን ንበሎ፣ ዓንዳርን ዘላልን ንበሎ፣ ለማንን ሓማንን ንበሎ፣ ኣብ ልዕሊ ህዝቢ ኤርትራ ዝተመዝገበ ታሪኽ በደልን ግፍዕን እዚ እዩ ናይ ኢትዮጵያውያን። ምናልባት እዚ ሕጂ ኣብ ስልጣን ዘሎ ዶክተር ኣብይ ካብዚ ተማሂሩ፣ ብዛዕባ ብምዕራባውያን ከይተጠወየ ነዚ ዘሎ ህዝቢ ኢትዮጵያ ሓራ ክገብሮ፣ ነዚ ዘሎ ህዝቢ ኢትዮጵያ ከማዕብሎ፣ ነዚ ህዝቢ ኢትዮጵያ ዘሎ ስራሕ ከልምዶ፣ ነዛ ሃገር እዚኣ ከልምዓ፣ ኣብ ውሽጣ ዝፈለሰ፣ ኣብ ውሽጢ ከርሳ ዘሎ ሃብቲ ተጠቃሚ ክገብሮ ተስፋ ንገብር። በዚ ኣጋጣሚ ከዓ እንላወቦ ንዑ። ኣብ ኤርትራ ዝተፈጸመ ግፍዕን ኣብ ኤርትራ ዘሎ ታሪኽ ናይ ኢትዮጵያውያን ግን እዚ እዩ። ስለዚ ካብቶም ዝሓለፉ ኣትሒዝና ኩሉ ኣብ ልዕሌና ዝተፈጸመ ታሪኽ ናይ ኢትዮጵያውያን ገዛእቲ እዩ። ስለዚ ካብዚ ዝሓለፈ ከዓ እዚ ሕጂ ዘሎ መንግስቲ ኣካይድኡ ከመዓራሪ ልቢ ክገብር ከዓ በዚ ኣጋጣሚ ንለቦ። እንተዘይኮነ ካብ ኢትዮጵያውያን ጽቡቕ ምጽባይ፣ ካብ ኢትዮጵያውያን ንሕና ዝገበሩና ክንርስዖ ኢልካ ግን ኣይሕሰብን እዩ። ጽቡቕ ዝገበረልካ ወይ ግበረሉ ወይ ንገረሉ፣ ሕማቕ ዝገበረካ ከዓ ኩሉ ግዜ ወይ ግበሮ ወይ ንገሮ እዩ። ንሕና ግን ኣይንገብርን ኢና፣ ንነግር ግን ኣይንገብርና። ሕማቕ ገይሮምና ኢልና ኣብ ልዕሊ ኢትዮጵያ ወረራ ይፈጸምና፣ ግፍዒ ይፈጸምና። ንሕና ከም ጎረቤት ሰሪሕና ንማዕብል ኢልና ናይቶም ኣርባዕተ ሓሙሽተ ገዛእቲ ዝነበሩ ረሲዕና ኢና ምስዚ ከቢብ ርእሲ ዝረኣኹሞ ተንቤናይ ምስኡ ስራሕ ጀሚርና። እዚ ተንቤናይ ዝረኣኹሞ ንሕና ከምዚእና፣ ንሕና ከምዚእና እንዳለኻ ናይዞም 80,000 90,000 ከዓ ሕብሪ ዓይንኹም ደስ ኣይበለናን ተባሂሉ ከዓ ንህዝቢ ኤርትራ ገንዘቡን ንብረቱን ዘሚቱ ደፋንዎ ማለት እዩ። ስለዚ እዚ ታሪኽ ናይ ኢትዮጵያውያን እዚ እዩ። ካብዚ ድኸፍእ ስለ ዘየለ ከዓ ንሕና ኩሉ ግዜ ምሁራን ክንከውን ኣለና። ትምህርትና እንታይ ይኸውን ዘለዎ ግን? ትምህርትና ኣብ ልዕሌና ዝተፈጸመ ገበን ኩሉ ግዜ ሴፍ ክንገብሮ ኣለና። ኣብ ክሩምትና ክንቃቆሮ ኣለና። ክንሕይኾ ኣለና። ከምዚ ዓይነት ግፍዒ ዝፈጸመ ስርዓት ኩሉ ግዜ እንታይ ክንገብሮ ኣለና? ብዓይኒ መርፍእ ክንሕልፎ ኣለና። ሆይ ወሊድና ኢና ተዋሊድና፣ ሓደ ዓይነት ሃይማኖት ኣለና፣ ሓደ ዓይነት ባህሊ ኣለና። ከምኡ ዝበሃል ኣነ ኣይኣምነሉን እየን። ስለዚ ከምኡ ከዓ ክንገብር ኣይብልናን። እንተበቲ ኮይኑ ግን ሓንቲ ሙዚቃ ደየጋበዝካና ከይትብሉኒ ሓንቲ ሙዚቃ ከጋብዘኩም ማለት እዩ። ኦኬ። እሞ ሓንቲ ሙዚቃ ጥዕም ድበለኒ። መግለፂ መንነተይ መለለይ ብዘይካኺ ሃገረይ እንተርሓቕ እግረይ ኣይገዓዘን ዘሎ ኣሞይ ቀንዶይ ሃገረይ። መግለፂ መንነተይ መለለይ ሕብሪ ብዘይካኺ ሃገረይ እንተርሓቕ እግረይ ኣይገዓዘን ዘሎ ኣሞይ ቀንዶይ ሃገረይ። ተባረኸት መሬት ብዝሒ ወሰናብ ኣንቲ ፀሓይ ወርቂ ዝጋልሀት ጸናብ ከማኺ እኮ የለን ዝመልእ ዓይኒ ኣራሪ ኮይኒ ከጽፎነ ምግባር ዶ ይበሃል ዝግር ባሕሪ ዕረ እዛ ድራር ዕለት መጽዓኛ ተቖጽረ ሰባት ዘይሃገሩ ጉራዴ ዘይሰፈሩ ክንደይ ከይጽዕኑ ክብሩ እኳ ዘይብሉ። ኣይ፣ ኣይ፣ ኣይ። ኣብ ዘለና ንሃሉ ብዘየገድስ ራሕቂ መን እሞ ኸማና ባዕሉ ተቖርቋሪ መን እዩ፣ መን እዩ፣ መን እዩ ኸማና? መን እዩ፣ መን እዩ ኸማና? ህይወቱ ዝኸፍት ረሃፁ ዘንጠብጥብ መን እዩ፣ መን እዩ፣ መን እዩ ኸማና? መን እዩ፣ መን እዩ፣ መን እዩ? ተቆርቋሪ መንዩ፣ መንዩ፣ መንዩ ከማና፣ መንዩ፣ መንዩ ህይወቱ ዝኸፍል ረሃፁ ዘንጠብጥብ መንዩ፣ መንዩ፣ መንዩ ከማና፣ መንዩ፣ መንዩ። እቲ ሕማምኪ ቃንዛይ፣ ተሓጎስኪ ደስታይ፣ ኣነ ኣይጥምትን እንትርፎ ንዓኺ፣ ዘማሙቕ የብለይን። ዓደይ፣ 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 ምሳኺ እዩ። ጉዳም እዩ ፍቕርኺ፣ ዘይሃስስ ዘይበሊ፣ ራሕቂ ዘይቅይዱ፣ ኣብ ደም ሱር ነባሪ። ዓደይ፣ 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 ምሳኺ እዩ። ዓደይ፣ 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 ምሳኺ እዩ።